ለመድኃኒነ
ክርስቶስ ነኮነ ልደቱ ብርሃነ ኮነ ምጽአቱ ነኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ ብርሃነ ኮነ ምጽአቱ እሙነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ምጽአቱ ብርሃነ ኮነ ምጽአቱ እሙነ ኮነ ልደቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ እሙነ ኮነ
ምጽአት ለመድኃኒነ ክርስቶስ ለመድኃኒነ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ ብርሃን ኮነ ምጽአቱ እሙነ ኮነ ልደቱ ብርሃን ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ ብርሃን ኮነ ምጽአቱ እሙነ ኮነ ልደቱ ብርሃን ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ እሙነ ኮነ ልደቱ ብርሃን ኮነ ምጽአቱ እሙነ ኮነ ልደቱ ብርሃን ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ክርስቶስ ለመድኃኒነ ውእቱ አክሊለ ሰማዕት ውእቱ መድኃኒየ ነገሥት ኖላዊሆሙ ለአሕዛብ እሙነ ኮነ ልደቱ ብርሃን ኮነ ምጽአቱ ለመድኃኒነ ክርስቶስ በቤተልሔም ተወልደ ወበናዝሬት ተሐጽነ ወአስተርአየ ገሃደ
እሙነ ኮነ ልደቶ እምሰማያት ወረደ ወእመላእክት ተአውተ ወእማርያም ተወልደ እሙነ ኮነ ልደቶ እሙነ ኮነ ልደቶ ለመድኃኒነ ክርስቶስ እሙነ ኮነ ልደቶ ሃሌሉያ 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 እሙነ ኮነ ልደቶ ሃሌሉያ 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 እሙነ ኮነ ልደቶ እሙነ ኮነ ልደቶ ለመድኃኒነ ክርስቶስ እሙነ ኮነ ልደቶ እምሰማያት ወረደ ወእመላእክት ተአውተ ወእማርያም ተወልደ እሙነ ኮነ ልደቱ በቤተልሔም ተወልደ በቤተልሔም ተወልደ ወበናዝሬት አጥነ ወበናዝሬት ታሐጽነ ወአስተርአየ ገሃደ እሙነ ኮነ ልደቶ
أكليل سماي ውእቱ አክሊለ ሰማዕት ውእቱ ውእቱ መድኃኔ ነገሥት ኖላዊሆም ለአሕዛብ ኖላዊሆሙ ለአሕዛብ እሙነ ኮነ ልደቱ እሙነ ኮነ ልደቱ ብርሃነ ኮነ ምጽአቱ ብርሃነ ኮነ ምጽአቱ ለመድኃኒነ ክርስቶስ ለመድኃኒነ ክርስቶስ ማህሌት መላእክት ተቀበለልና መዝሙርና ድማ መዝሙር መላእክት ተቀበለልና ካበዴና ቅድስት ማርያም ነብጽሖ ድማ ንቅድስናኻ ንዓና ንመርኣይ በረልና ተቁረልና ምሕረት አውርደልና ወዲሰብ መወዳእቱ እንተጸበቀ መወዳእታ ኩልና ድማ ቶም ብዝተፈላለየ ነገር ኣብ ጭንቂ መከራ ኣብ ፀበባ ንዘለዉ ድማ እግዚአብሔር አምላኽና ካብ ጭንቂ ካብ ፀበባ አውፂኻ ናብ ረሃባ ኣሰጋግር ሕማም ቀንጥጠልና ፈውሰ ምሕረትካ ለኣኸልና አሜን ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ነብሳተ ኣጉርቲ ሃይማኖትከ አቡነ አርአያ ስላሴ ገብረ ኢየሱስ ናስተወልደ ብርሃን ተመርአ በሀብተ ማርያም ተክለ ሃይማኖት ወለተ ህይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ዮሴፍ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ድማ ኣጻናናዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናንቲ በደልና በደሎም ከም ዝሓደግና ኣለዎም በደልና ናወሰና ክፉ ኣድሕነና እምበር ኣብ ፈተና ንግስን ክብርን ኣለና ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክም ናኸየ ድንግል ኢኺ ብስጋኺ እውን ድንግል እግዚአብሔር ጸባኦታዊ ሰላም ኣነስ ብርኽ ረከርስኹም ብርኽ እግዚአብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ታና ምሕረት ለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌ ፍቅራውን እግዚአብሔር ይባርኩም በአርባዕተ አልባቢኩም ለሰማያት አምሪሃ ለእግዚእትነ ማርያም ወላዲተ አምላክ ዘኢይኩ ሃይዋነ ምድራውያን ፈጽመ ውዳሴሃ ረታ በረከታ አምረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። መተአምር ይትነበብ ወይስመ ዘልቡና ስምዐ ዘንኩም ወልብኩም በያ ወክብራ ውዳሴሃ ለእግዚእትነ ማርያም ዘብራይት ማርያም ማርያም ብል መረለ መንግሥተ ሰማያት እግዝእትነ ማርያም ነውር ማለም በላ አምላክ ወንተ ማርያም ተገብረ ዓለም ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስታም ብሮ ከመት ወጽቅ ዘቃቀውም ከርሰበ ይሽት ዘይጸውሮ ለበየ እግዚእ ማርያም ሰበተ ጽፈ ኩሉ አይ ነሽው አይል በዘክላክ ምረተዋልና ዘክላለቶ ወአብጽሖቶ ባይቱን ይስተነግሮኩ መጠቅለነክ ማርያም ተነክ አዳም እስከ አብርሃም አብርሃም እስከ ሙሴ ከዳዊት ወልደ እሴ በብዛ አምሳል አስራት ወሰሎ ለታ ለእግዚእትነ ማርያም ቤተ ዳዊት ንጉሥ ለአብሃ ወንቤተ አሮን ካን መንገለ ማስማ አብሃ ያጨው ስልጣኒታ እንዳለመኑ ተቦተ ደንግለና ወልደ ሰብ ለመላእክት ተክለ ምርጋለና ስማ አበሶቶ ተወሩድም ተባው ዘቀደም ማርያም ዘኮነ ምዕራፍ አብ ወመኑ ከመግተ ማርያም ዘኮነ ማይደር ወልድ ወመኑ ከመግተ ማርያም ዘኮነ ቤተ ካለም ነብይ ለሶር በላ ኃጢአት አልቦ ዘጾረሳት አልቦ ዘክብራ ኃጢአት ዘንበለክተ ማርያም ባቲታ እግዝእትነ ማርያም ትነጽ መላእክት እግዝእትነ ማርያም ተአብም ኩለን አንስና ለና ሄልና ለክተ ማርያም ለአምላክ ወኩሉ መልካ ለእግዝእትነ ማርያም መልካ አምላክ ማርያም ቀጽወተ ለአምላክ ምንጽና እግዝእትነ ማርያም ኮኖተ ለአምላክ መድረፍሳክተ ማርያም ወለደተ ለአምላክ በድንግልና
እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት ሐዋርያት እግዝእትነ ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይዳኩም ለኃጥአነ ወአዊተ ጸጋ ይትለዘላካ ሰነ መልእክተ ተአመንዋ በኩሉ ይትናፈቁ ስመ መድኃኒትክሙ ወቅድመ ስእላ ስግዱ ወይበሉ ኩሉ መላእክተ ሰማይ ሰግደች ወድሰ ማርያም በከመ ወደሰች ዮሐንስ አፈወርቅ በልሳነ ማርያም ቅድስት በምንጭ እግዚአብሔር ቀሎ ጻምነች ተፈስዮት ማርያም ዘው ጻምነች ለላብሔር ዘበአማን ዘሐሰሰለ በግግሮ ወሰበረከ ወጸረዲ በመትከብቱ ተፈስዮት ማርያም ንገል ምድረ ቅድስት ተበጻች እግዚአብሔርን ዘይጻን በደመና ብሮ ወአውሰተች ማርያም ዛስራ ምንጭ እግዚአብሔር ቃል ዘአርበ ቅዱሳኑ ተፈስዮ እግዝእተ ማርያም ንገል ተሰምረ በች እግዚአብሔር ወልድነች ቃል ዘንሰ ወመን ተፈስዮት ማርያም እሙ አንተ ለዛዋሪ አነ ተፈስዮ አማኑኤል ታቀበ ማይት ክናችን መለም እና ረልደቱ ሰላም ለች ማርያም ንገል ወለች አምላክ እንዘ ተስመተረተ ማይ ጸኒች ሰላም ለች ወለች ወሰ እንዘ ይትራ ወንዘ ይጥወለጥ አንቀጸ ማይት ክናቸው ሰም በለቱም አይነ ቅዱስ ሰላም ለች ኦግዝእቴ ማርያም ስመረከውች መገ እግዚአብሔር ምስል ጸልይ ወሳለን ምረታው ቅሮድ ክርስቶስ ከመ ይስረይ ለነ ኃጣውኢነ አምሪሃ ለእግዝእትነ በክልኤ ማርያም ወላዲተ አምላክ ረታ ወረከታ ምረተ ፍቁር ወልዳ ይሃሉ ምስለ ኩልነ በክርስቲያን ለዓለመ ዓለም አሜን። ወሰወኮነ እመት ሞተ እግዝእትነ በክልኤ ማርያም ወላዲተ አምላክ አመ እስራ ወአሚሩ ለወርኃ ጥር ተማኮረ አይሁድ እንዘ ይብሉ ሚን ትግበር ሐዘነ ሞት ወፍርሃት ወረደ ለአሌነ በእንተ ክርስቶስ እስመናሁ ይትገበር ውስተ መቃብሪሁ ተአምር እስከ ዮም ወክርስቲያን ይትቀብኡ እምሐመዱ ወይትፈወሱ እምደዊሆሙ ወይጽሉነ ወይዘቡጥነ እንዘ ይብሉ አይሁድ ተቃልያነ ወልደ እግዚአብሔር ወዘይፈደፍት ተአምር እዜ ገበር ሀበ መቃብረ እሙ ተንሥኦቼ ናውእያ በእሳት ለአራታ ወለኩለማ አርዳኢሁን ሰሙ ወሰበሰሙ እንተ ሐዋርያት ገደፍዋ ወኢተርፈ አሐዱ እምኔሆሙ ዘእንበለ ዮሐንስ ፍቁረ ወልዳ ወመጽኡ አይሁድ በመዓት አብይ ወመሰጣ ገብርኤል መልአክ ለዮሐንስ ብሩክ ወይዐርገ ውስተ ህሊናሁ ጸላኢ ወአንበራ ውስተ ዕፀ ሕይወት ወነፍሳሰ አይረገ ገብርኤል መልአክ ወመጽኡ አይሁድ ውስተ ቤታ ለእግዝእትነ ቅድስት ክልኤ ማርያም ወላዲተ አምላክ ወሰበ ይረከቡ ወሐሱ ርእሶሙ ወይቤሉ ወኢለነ ወአሌ ለነ በእንተ ክርስቶስ ወበእንተ አርዳኢሁ ወኢዜኒ ሰረቁ በድና ለማርያም በከመ ልማዶሙ ወቀበርዋ ወህቡ ወይቤሉ ኢዜኒ ተንሥአት እሙታን በከመ ገብሩ ቀዳሚ ላዕለ ወልዳ ይቤሉ ተንሥአ እሙታን ሰሪቆሙ በድኖ ወይቤሉ መንፈቆሙ እመሰ ተሰርቀ ሥጋሁ ለምንትቼ ይወርድ ውስተ መቃብሪሁ ደለ ዓመት በዕለተ መሃቱ ወትንሣኤሁ ማኅተተ ብርሃን ዘኢያዊ ዘፄናሁ ይመስጥ ነፍሰ ወብዙኃ ተአምር ይትገበር በስሙ ወይቤሉ መንፈቆሙ ትሰ ይዴምመነ ለኵልነ ወይቤ አሐደ ለባሴ ሞት እምዕለተማከሩ ከመ ያውዕዩ ሥጋሃ ለእግዝእትነ ማርያም እምዓመ ተሰቅለ ክርስቶስ እስከ ይእዜ 14 ዓመተ ኢያንተጉ አሪፈ እስከ ዛቲ ዕለት እንዘ እብል ወልደ ዮሴፍ ውእቱ ወኢኮነ ወልደ እግዚአብሔር ወለምንትቼ ለኢቀተለኒ ወሰወይቤ ከመዝ አብቀወት ምድር ወውጠቶ ሕያዎ ወድቁ አይሁድ በገጾሙ ወይቤሉ አምላከ አብርሃም ተሰቅለ ውስተ ዛቲ ሀገር ወሰቢሃ ተጠምቁ ምእቱ ወልደ ቀያፋሂ ተጠምቀ ምስሌሆሙ ወኮነ አብይ ግርማ በኢየሩሳሌም ወይቼ ፍቁራንየ ዘይጸልአ ለእግዝእትነ ቅድስት ክልኤ ማርያም ወላዲተ አምላክ ወዘይጸርፍ ለአሊሃ ወላዕለ ፍቁር ወልዳ ምድር እንድትጸል ወታርሁ አፍሃ ወትውህጦ ባይቱ መፍትው ሰማይኒ ብየ ወፀሐይኒ ያውእዮ ወአይባንኒ ያንኰረኵሩ ለሃሪጸቱ ወዕፀ ገዳምኒ ታወሱ ለዘቢጠቱ ወለባህርኒ ያነስእ መዋግዲሁ ለአስጥመቱ ወይነቅጽ ነበልባለ እሳት ላውየቱ ወይሃብሩ ለተቀብለቱ ወኩሉ ፍጥረት ይዳደቆ ለደምስሰቱ ለዘይጸርፍ ላዕለ እግዝእትነ ቅድስት ክልኤ ማርያም ወላዲተ አምላክ ንግሥት ወላዕለ ወልዳ ጸባኦት ንጉሠ ስብሃት ወአነሂ ኃጥእ ዘእትአመና
أجزئتنا مريم نقست ودنقل فكليه كما اركب فتنبلنها سريتها تيات أبدركي بكينات ويقدفوا سقايا لكلبات اسمع من زي صرفوا لاتي لديك جهنم سكرانة قناعات ولوتا وركتا مرتب قرول دا يحلو مثل حزب كريستيان سماعيان وأنبابيان لعلم علم أمين بركاتي ذاتي زيتنك قدست مريم ولادي تمداني هللويا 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 هللو ليلة كل نزال هللويا ظاهرتك مرام عدننا وهاي لو رزدنا مرسا ومالك تصور أسفالك بسا وبجزي نصو قروا لنا زوتنا نيس زمكان ولادي أملاك مرام بين زاقرب كليتي قلب فتتمو بركة وجمع ذاكر راي بسي ولذركبو من نبي بذاك فتسياسي بلقو ملايك زاريا بلقو صادقان زقدا بلقو ردتو لزنا لتامرك يوم وبتامرك تفسا كل عالم بملعا مدري كبدين بركات ردي الله دينا مريم كم نود خزم مالد كل مالد النبس حد ما كان خبره تقر لنا تورد لنا علم زلو اما نجار بس عميمام نزلو فوسلنا حزينم زلو صنعنا علنا حيم جاب نفس تعصب تحيم فحكبهم نفسات أكبرتي قائماتك أبونا أرأي سلاسي ناس ولد أبراهام سمر أب هبت مريم تكلا هيمانوت أبراهاتيان ولدت يسوع ولدت تنسى ولدت مرات مزجب هيمانوت يسيف نفس كلهم لما أتات إرتران أي نفس عرفتها بلنا بحزن زلو دم كلهم أتصاننا علنا كم تنا هوريات زمهر كيوم أب سمايات تنبر أبونا عندنا وأكلنا باركا هم تاب سمايكم أمدري هذا ما هبلنا نانز ودولنا بدلهم حدا كم بدل بعد إحنا رفتنا أيتون ننزل علمنا نقدس الله سلام تا سلام لك يا خون دنگلي خيار دجابير صوت سلام طبعا السبر يا بير مساقي اوفست بلكي ناصر يل فتو ودخي انا قرات لم ونادنا በጸሎትከ ተማኅፀነ አርጅጎ የሟነ ወይምስጠን እምነገነቱ ዘሄዶ ለአዳም አቡነ ተአምር ዘገብረ እግዚኦስ በእደ መልአኩ ቅዱስ ሚካኤል ሳሂሉ ወምህረቱ የሃሉ ዓብዪ ትእምርቲ ድማ ኣብ ሰማይ ተረኣየ። ሰበይቲ ፀሓይ ተወንዚፋ ወርሕኻ ኣብ ትሕቲ ኣጋራ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተረኣየት። እንስትኻ እያ ቅልውላውን ምውላድ እውን ትጥርሕ ክትወልድ ከዓ ትፅዕር ነበር። ካልእ ትምህርቲ ከዓ ኣብ ሰማይ ተረኣየ።
7 ርእስን 10 ቀርንን ኣብቲ ኣራእሱ እውን 7 ዘውዲ ዘለዎ ዓብዪ ቀይሕ ገበል ትጭርኡ ክሳብ ሲሶ ከዋኽብቲ ሰማይ ሰሓበ ምድሪ እውን ደርበዮም። እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚታ ክትወልድ ዝቐረበት ሰበይቲ ደው በለ። ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ተባዕታይ ወለደ። እቲ ውሉዳ ከዓ ናብ ኣምላኽን ናብ ዙፋኑን ተመንጠለ። እታ ሰበይቲ ድማ 1230 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት። ኣብ ሰማይ ውግእ ኾነ። ሚካኤልን መላእኽቱን ትገበል ተዋግኡ። እቲ ገበልን መላእኽቱን ድማ ተዋግእዎም ኣይሰዓርዎምን ከዓ ድሕሪዚ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃሉ ዓብይ ገበል ናብቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ። መላእኽቱ እውን ምስኡ ተደርበዩ። ኣብ ሰማይ ከዓ ዓው ብዝበለ ድምፂ ትብል ከሎ ሰማዕ። እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እዩ እሞ ሕጂ ምድሓንን ጣንን መንግስትን ናይ ኣምላኽና ኮይኑ ምልክ ከዓ ኣይትቕበሉ በለ። ሎቱን አስተችዳን ቀጽኖ ዘይባል መከራ መቅብቦ አንተ ለቅዱሳነ ሰማይ ሃራ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስተ ኤዶማዊ ደብተራ ሀባሃለው ኤልያስ አለነ ቅዱስ ሚካኤል ቅድመ መንበሩ ለሉ ኣብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መላእካ ቅዱስ ሚካኤል ሊኢካ ዝሓለኻዮን ዘፅለልካዮም ንዓና ድማ መላእካ ቅዱስ ሚካኤል ሊኢካ ሓልወና። ኣብ ቅዱስ ጊዮርጊስ ሰማዕቲ በረኸት ረድኤት ክፈለና ነብሳት ኣጉርቲ ቋማቲከ አቡነ አርአያ ስላሴ ገብረ ኢየሱስ ዮናስ ተወልደ ብርሃን ተመርአ በሀብተ ማርያም ተክለ ሃይማኖት ወለተ ህይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ህይወት መዝገበ ሃይማኖት የስየፍ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጸናና ዓልና ንበል። አቡነ ዘበሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንል ዘለዓለማ ኢየሱስ መስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበልኦ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ ይጽቦልታሁ ነሲዮ ኢየሱስ ክርስቶስ
ዘአጽልቴዎ ምስሌሁ መስቀለ ሞቱ ቅድሜሁ ቁርባነ አምልኮ ሥጋሁ አዘግተ ወይነ ጎበሁ ያባነ ቤተ መራሁ ውስተ ደብተራሁ አበይት ጋቦ ለምሳ ሰርክዋን ሃራሁ ለጥብሃ ሥጋ ከንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመ ንራዮ ውስተ ስያስ ወራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስልናጥዮ ለጥብሃ ሥጋ ከንጠግቦ ወለነቃ ደምከ ንሰርብ ወኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ይተወልደ ማርያም ዘይቤለከ እምቦ አይጉራት ዓለም ለይሁድ ከመ ከልብ ሪቦ ንሱ ከዓ ኢየሱስ ናዝራዊ ምሳኻ እሞ እንታይ ኣሎና ባኣናዶ እታ ናይ ኣምላኽ ቅዱስ ፈሊጠካ ኣለኹ እናበለ ኢየሱስ ከዓ ትርኩስ መንፈስ ከዓ በሎ ዓብዪ ድምፂ ኩሎም ድማ ህርኡ كل حاجة አመት መጽለ ኮንኖ ምስለ ደመ ጎቦ ዋይጋራማይ ጸንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዚአ ሰማያት ወምድር ዋቀሱ በእንቲአየ ተኰሮትከ በበት ወተሰይጦትከ ከመ ገር በህዳት ብሩር ሃሌሉያ ተሳይለ ምህረትከ ኢየሱስ አድኅነንም ተሃጉለ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ
ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት በሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሉ ለአብ ወወልድ
መንፈስ ቅዱስ يأذيني وزلفني والعالم عالم أمين سبحات وكبر لسلوس قدوس يدلو لأب ومنفس قدوس جزي يأذيني وزلفني والعالم عالم أمين آمين ቅዱስ ቅዱስ እግዚአብሔር ጸባኦት ሙሉእ ሰማያት ወምድረ እሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ዓለመ አሜን ይደሉ ለአብ ወወልድ ወመንፈስ ቅዱስ አሜን ይደሉ ለአብ ወመንፈስ Shalom la
ይደሎም ለአብ ወወልድ ወመንፈስ ቅዱስ አሜን። ወክብር ቅዱስ ይደሎም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። ስብሐት ወቅዱስ ቅዱስ ይደሎም ለአብ ወወልድ ወመንፈስ ቅዱስ የኒ ወዘለም አሜን። ስብሐት ወቅዱስ ይደሎም ለአብ ወወልድ ወመንፈስ ቅዱስ የኒ ወዘልፈኒ ወለዓለመ ዓለም አሜን። እግዚአብሔር ሰው ሙሉ ይደሎም ለአብ ወወልድ ወመንፈስ ቅዱስ የኒ አሜን። ይደሎም ለአብ ወወልድ ወመንፈስ ቅዱስ እዚያኒ ወዘልፈኒ ዓለም አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ ዓለም ቅዱስ እግዚአብሔር ጸባኦት ሰማያቶም ቅድሳተ ስብሐቲከ ስብሐት
ወክብር ለስሉስ ቅዱስ ይደሉም ለአብ ወወልድ ወመንፈስ ቅዱስ وزلفني والعالم عالم امين آمين سبحان وكبر لسلوس قدوس يدلوم لأب وولد ومنفس قدوس يزيني وزلفني والعالم عالم امين سبحان وكبر لسلوس قدوس يدلوم لأب وولد ومنفس قدوس رشدوس كل شيء يزيني وزلفني والعالم عالم امين سبحان وكبر لسلوس قدوس يدلوم لأب وولد ومنفس قدوس رشدوس كل جزية يزيني وزلفني والعالم عالم آمين يا به تبعوت كملوا سماياتهم ذات سبحاتك كما أنا هالك قدمتك مع إياريكو بدا إياسو قبرك كما هو أنه ما هاتياتي وهاتيات كل آمين በሰቃች ማርያም መላእክት ይሴብሑኪ በአርያም ወበምድር ደቂቀ አዳም ለዓለመ ዓለም ጸሎታ ለማርያም ወስለታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ ማረነ እግዚኦ አምላክነ ውስተ ኖኃ ሰማይ ተወከፍ ጸሎትነ መሐረነ እግዚኦ ወተሰሃልነ تسهلني تسهلني أشياك توكلت نفسي هللويا تسهلني እግዚኦ هللني اسمك ከተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ታታግብት
እግዚኦ አይርፍ ነፍሳታ ግብርቲከ ዋይማቲከ አቡነ አርአያ ሥላሴ መርአብ ሀብተ ሃይማኖት አብርሃ ጽዮን ታየ ወለተ ሃይማኖት በሲየፍ ነፍስ ነፍስ አጻናና አልና ከና ሐዋርያት ዝማህርካዮም ኣብ ሰማያት ትነብር አቦና እንዳበልና እንጽዋዕ ካለና አይ ቅድስ መንግሥትከ ትምጻእ ፈቃድከ በከመ በምድር ይኩን ዕለት እንጀራና ሎሚ ሀበና ንሕና ዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ኣብ ኩሉ ክፉት መንግስትን ሓይልን ክብርን ንዘለዓለም ናጽን ወግዘትየ ማርያም ናይ ገብርኤል መልአክ ሰላም ለኪ ግናኺ ድንግልኺ ካኸውን ኣደ እግዚአብሔር ጎይታ ሰራዊት ሰላም ለኪ ከማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳሌ ኦ ፍስሕቲ ደስ ይበልኪ ናኻ ኣብ ፍቁር ወድኺ ኢየሱስ ክርስቶስና ተትለም ሃሌሉያ ወስዳት ለነፍስ አበስኩ ለከ እግዚኦ ሃሌሉያ ስረይላቲ ለነፍስ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርፍ ነፍሳተ ግብርቲከ ወአይማቲከ መርአብ ሀብተ ታየ ወለተ ማታተ ኤርትራን አበልና አጻናና አልና ካዮም ኣብ ሰማያት ትነብር አቦና ይቀደስ መንግሥትከ ትምጻእ በደሎን ከም ዝሓደግናሎም በደልና ፈተና ሓይልን ፖዚቲቭ ግናኺ ድንግልኺ እግዚአብሔር ካብ እንስቲ ብርኽቲ ከማሕፀን ያትና ሓድገልና ኢየሱስ ሃሌ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ
ነፍስ ያሰሰጥቀ ሃሌ ሃሌሉ ሃሌ አርየኒ ገጽከ አርየኒ አለ ስብሐት ወውዳሴ እግዚኦ ለማርያም ቅድስት ቅድስት ታታግብር እግዚኦ አይርም ነፍሳት አግብርቲከ ወሃይማቲከ ታቴር አበልና አጻና ብራቦ አካም ራና አበልና ዘለና አበሳነ ህለገና አፈታና ናይ ቅዱስ ገብርኤል መልአክ ሰላምታ ሰላም ለህሊናኺ ድንግል ስጋሁ እግዚአብሔር ቤተ ሰራዊት ሰላም ለከ ንስኺ ከወንስ እግዚአብሔር ምሳኺ ኦ ብዘይት ደስ በልኪ ሓጢአትና ሰሪየል አፈቱ ወድኺ ኢየሱስ ክርስቶስ ምእንታና ምሕረት ካይበ አሰበኩ ኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእለናሙ አግብርቲከ ወአይማቲከ ከመ ነፍሶ ያግዝ በሰመካን ኦር አበ ማየረፍት ወያሂብር አንሶ ስጋሆሙ በዘባቴ ቶራ ዕለተ በዘየትየሰው ተስፋሁ
ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለእረ ስልጣን በቱ እግዚአብሔር አምላክን ለነፍሰ ገብርከ ወአይማቲከ እግዚኦ ለነፍሰ ገብርከ ወአይማቲከ ወተስሃላ ኩሉ እግዚአብሔር አምላኽና መንታትናን አዴታትናን ኣሕዋትናን ኣሓትናን ንልምነካን ማልደካን ኣለና ናብ ዝለምለመ ወት ናብ ነዘላለም ወት ነፍሶም ዕረፍቲ ክትህብ በታ ንትንሳኤ ዝመደብካ የዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ መሐራ ለነፍሰ ገብርከ ወአይማቲከ መገዲ ነፍሶም ሓራገርካ ብዘይምትካልን ብዘይቃትን ሃቦም ኣሕቢርካተን ድማ ውርስቶም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ በእንተ ነፍሳተ አግብርቲከ እግዚኦ ለነፍሰ አግብርቲከ ወአይማቲከ እግዚኦ ለነፍሰ አግብርቲከ
ሰላም አቡ አለግ አብጠረ አቅምን ኩልክሙ ኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ ያላ ያላይሶን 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 መሐረነ ክርስቶስ ያድሉተ ለመንግሥተ ሰማይ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍቁር ወድኺ ሓድገና
كل ويتانا እግዚአብሔር ኢየሱስ ታናኑ ታመርተካን ታና ዋሪያት ካነዝን ታትኩም ታትም ያትን ጻድቃን እንደለኛ ኻይር አይ ታትኩም ካይሰመናታትኩም ግን ያዘሎ አንተኩም አዘሎ አይዛምኩም ጻትየን ዘያምን አናውን አታቶም ቃል ቅዱስ ልካ ክንሰምዕ ጸሎት ቅዱሳን ብቃዓት ግበረና አባኻን ደልከን ረከብ አብንጽ እግዚአብሔር አምላክና ሞት ምን ዝቀደሙና ቆም ንጻም አብየም ተስፋ አይኩልና መድኃኒት ስጋስልና ተንስስ ስጋስለ ዝኮንካ ምስጋና ታሪያም ነቀርባለና ዓለም አለ እግዚአብሔር ኃይልካ ይታዮ ማኖከና ይትቤሳህ ንጉሥ ወብዙ ይታሰይ ባደግ ወዝግ እትወተ ነፍሱ
ይትፍሳህ ንጉሥ ወብዙ ይታሰይ በነፍሱ ወብዙ ይታሰይ Hallelujah. قوموا واتمعوا وانجيل تأذينا مدهانينا يسوع كريستوس
البارك العالم عالم كبانا نعيبان وانجيل لوقاس مراف 16 كاب قطري 25 كساب كاب قطر 17 كساب 25 عرف 10 10 سوري وانجيل لوقاس معرف 10 كاب قطري 17 كساب 25 نعاغاتكم زسمع نعاي يسمع نعاغاتكم زنعق دما نعاي نعق اتنعاي زنعق دكا نتزل اخن يزنعو اتم سبعة لغات كا غويتاي اغان انت دما بسم كاي غزؤنا لو እና በሉ በሐጎስ ተመልሱ በለም ሰይጣን ከመብረ ካብ ሰማይ ከወድ ከሎር እخبو ነሆ ተመንን ዕንቅርቤትን ኩሉ ኃይል ጸላእን ክትረግጹ ስልጣን ሂበኩም አለሁ ትጎድአኩም ከአየልቦን ግናኸ ትምኩም ኣብ ሰማይ ስለተጻፈ ደኣ አዚኹም ተሐጎስ እምበር መናፍስ ስለተመልኩልኩም በዚ አይትተሐጎሱ በታ ጊዜቲያ ኢየሱስ በመንፈስ ቅዱስ ተሐጎሰ በለውን አቦይ ጎይታ ሰማይን ምድርን ነዚ ካብልህታትን ካብለባማትን ስለዝሐባኻዮ ህፃናት ከኣ ስለዝገለጽካዮ እወ አቦይ ስምረትካ ኣብ ቅድሜኻ ከምዚ ስለዝኾነ አመስግነካ ኣለኹ ሁሉ ካብ አቦይ ተዋሂብኒ ንወዲ መን ምዃኑ ብዘይ አቦ ሓደ እኳ ዝፈልጦ የልቦን ነቦ ከዓ መን ምዃኑ ብዘይ ወድን ወዲ ከዓ ገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን ናብ ደቀ መዛሙርቱ ግልጽ ኢሉ ከዓ ንበይኖም ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልየምሲ ኣይረኣይዎን ነዚ ንስኻትኩም እትሰምዕዎ ዘለኹም ከዓ ኣይሰምዕዎን እሞ ነዚ ንስኻትኩም እትርእይዎ ዘለኹም ርእያ ኣዒንቲ ቡፃት እየን እብለኩም ኣለኹ በሎም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል تسهلك እግዚኦ ምድረከ ሃሌሉያ ኦ ፍጽአዳ ንጉስ አንበሳ ወልድ ወሬዛ ተጠምቀ በማየ ተናገሮሙ ሰላም ወአፍቅሮሙ ፈድፋድ አተሳሃልከ እግዚኦ ምድረከ ሃሌሉያ ኦ ፍጽአዳ ንጉስ አንበሳ ተጠምቀ በማይ ተናገሮሙ ሰላም ወአፍቅሮሙ ፈድፋደ ወሚጥመዓተከ እምኔነ ሃሌሉያ
ጊዮርጊስ ቅድመ እግዚአብሔር ወጸልይ በእንቲአነ ሃረድዎ ወገመድዎ ወዘረው ስጋዎ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ ወአንስአ ሙታነ አባ ጊዮርጊስ በሰላም አደው መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከል የክሙ አረና ማህሌትና ማህሌት መላእክት ተቀበልካ ተቀበለ አያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ዕፅይቲ ንመርዓዊኣ ናዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመና ኣሎ። ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ዝሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣምላኽና ቁስል ነብስናን ስጋና መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርሳ ክውሑ እዚኣ ንቤተ ክርስቲያነይ ካንፃየ ናይ ሲኦል ኣግፍቲ ጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣስርካዮ ብሰማይ ተኣስረ ኸውን ያ ምድሪ ዝፈታሕካዮ ድማ ብሰማይ ትፈታሕ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትኩም ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅእ ንኹን ሓጥእን በደለኛም ዝኾንኩ ብቓል ባርያ ኸውን ፍልጠትን ዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ኣለዎም እንተማሕፀርኖምን ከምኡኻ ሓጢኣተኛን በደለኛን ዝኾንኩ ናይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያ ኸውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንሰርሖን ብእንዛረቦን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ግበረልና ንኩሉ ዝኾን ፍትሓ እዮም ሓጢኣተኛ ዝኾንኩ ንዓይና ኣገልጋሊ ኢኹም ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክርን ብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ነዊሕ ዘመናትን ንብዙሕ ዓመታትን ነዊሕ ዘመናትን ብፅድቅን ሰላምን ሓልወልና። ኣብ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልኣይ እዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉስ መዘምራንን ደናግልን መነኮሳትን ረዳእን ተዋርድን ዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለውን ህዝብኻ ኩሎም ብእምነት ክርስቶስ ኣጽንዓዮም። ነብሳት ኣግብርቲከ ዋይማቲከ ኣቡነ ኣርአያ ስላሴ ገብረ ኢየሱስ ዮናስ ወልደ ብርሃን ተመርአ ብሃብተ ማርያም ተክለ ሃይማኖት ወለተ ህይወት ኣብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ዮሴፍ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓሉ ምውጋዝን ኣድሕነና። ብክሕደትን ምርክሰትን መስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተዋዕለን ኣእምሮን ሃበና ኩሉ ሰዓት ዝፋታተነና ካብ ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ከም ንርሓ ግበረና። ኣብ ጎይታ ፍቃድካን ድልልካን ኩሉ ሰዓት ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት መፅሓፈ ይወፃሕ በልና። ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን
سلطان أبو زلك على من كل ساعة نزل عالم عالم آمين. وما حرمك يعني فقادك على بمكاننا قال كقرمينا تسرع خلنا خبر ما مسبني وزي أملاخنا لو هم كسب لما أنا نتقبل نبدلش كلسنا خناتو وأنا حيمانة كوينا أنا أقلقلوت كاز تسرعت مستير كانت كهنا نببن بقعت قبرنا قبر حتياتنا كل رخص حلنا كابانا الترحق بحان قويتنا تكابر حالنا ساتاويان قرب وزي يقولوا زبالة حوابة المنفس قدس حدرالنا كما يأكوي حلنا زين الدلند في النسيو نعنت لباتنا في التتحف كنافرنا ونكابوكي نقر حالو سلام هبنا تلك مهارنا لبسنا فوس حمامنا ناي فترتنا حكي نسخاس لدخون كهنا زقدس مسخونا مستير وقعت قبرنا أب سمايا زلو سناي معزا زلو مسفات بزي مأزا زلو بزي نورن مسحات من تخنا قربلك كله كحلنا خبانا أرحق بزي سهل خان محرات كان نزال على كل مستراد خونات سمايا ومستر من تخن فتسم كأ أو بيتان نفسن سكانة توقفت وتارحقنا نعخاب مسلوه سمايا وبخامس محوي ومفس قدسن مسكانا نبيتن كبرنا عرقلك لنا نزل عالم آمين والعلو جابير عملخنا نمدحنا نزعبي مستير زيز محركنا نحنا تحتها تبارت كاب قدس ما سوي خاقل قد هنكون بقعات ورنا بقعات زي بقعات كنا السنة تصوع خنا نسخيخا أول ما مرنا نزع قلب الزين سرعات قداسينا فرد خيو رغنا أبقى المبيت النتكانا نعرقلك ما بقى مسقانا وداسين أبيت نتلام بزلو أما قدسك فتزم بحيل منفس قدس بقعات كبرنا ووهب مدحانيت سبقات الأخ جابير نفسك كلهم بقولنا تقبل وبيت عمها بكلمها قبل تهم قبر هو بيتنا نعملها لما كان مالك لنا نجب هذا مهنيات حياتهم في الله دم بعيب حتى باريخا لمخنيات عبساي أي تحدوكم إذا قدسناها خمتها منفس قدس قدستي أبو بيتنا يسكسوس كبرن مسكانا زرعاتن زقبهم مسؤول مسخا مع رمزخنا محوي منفس قدس لما كل ساعة ذا العالم عالم آمين اللي أنا سبب جمرت كابيت كختين عخم رفض دراش مقدس كاسك كتير بيتا من الأفيس السمع خلني بمر البيت الكاي وكلمة ما الأخطاء خد مر الكاي رفض دراش مقدس كاد مخسك كتير كهنات كاتر كيلو وسوتات كان كعب حقوس جس يبلون بس مزات الناس جنم وأنا سحت حد بنك عبر الكاز علو أبا بس أنا نصحن كحاجاتي دم حسب لنا نصحن كابس تصورنا نصحن نباري خا بعد أملخ أدحنا النسماء واحد بستحق يبرك سبب استمال أخذ بالعو هذا وابن زحات الله وبيتا نسوق أخذ ما أودا له بدون كان كادركم مسؤولات سوا خلل بل كلها بكلمة مكة زبون بعد سرعة خلي إذا سيد ما زيت على أخي يسوع خاتون يروها هو تقبل سمك زي أبير كاتوع بيت زي أبير كأنه وحدة من تخنبر ولا زمن هو تيم على سكايس عبنا وبيت أدهنا وبيت أكان وبيت أدهنا وبيت أكان وبيت أدهنا وبيت أكان نابن ولدنا من فسق الدسن نزل عالم عالما آمين ورك كل واحد منا يذكر اسم مدحانينه
ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል እግዚአብሔር ሰልጠኒ ዘገብራ አከብር ጎይታ ነዚ ቁርባን እዚ ንኣኻ ንዘቕረቡ ንምንቶም ዘምፅን ዘክሩ ንኩሎም ኣብ ሰማያት ዘላ ዓስቡ ሃቦም ዝበለፀ ድማ በዚ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቅን መስዋእቲ ኣቦና ኣብርሃም ካብታ ምብለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ጉድን ዝኾነ ናይ ባሮትካ እሞሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትካ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ከባይ ምለስ ተቆጢዕካ ድማ ካብ ባርያኻ ይትፈለለ ዳኹንና ኣምላኸይን መድሓኒን ካብ መሸለላ ይትበለኒ አውሎጂዮስ ሲሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማ ማንጦንያ አላቲነኒ አሜን ክርስቶስ አምላኽና ዝሕብስ ዝንስረት ሓጢኣት ዝብኻ ምን ትኸውን ብሓቂ ብየማንካ ዕተ ብኢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ ዝንስረት ሓጢኣት ዝብኻ ይኹን አሜን ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና በረኻ ቁርባን ኣቤል ዝተቐበልካ ንሃዊሽቲ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓብዶሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡውን ንሓጢ ባርያኻ መባእን ቁርባኑን ተቐበል በጂ ሓጢኣቱ ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደየሎምን ኩሉ ሰዕ ንዘለኣለም ዓለም ኣሜን እግዚአብሔር ምሳይኻ ጦር ጋሻ በረኻን ምሕረት
ምስጋናን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ናብ ቃና ነገር ኢላ መፀዋዕኽና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እምባርኮ አንጻሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይሁን ኣብ ወልድ መንፈስ ቅዱስ ምሳና ሁን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድኃኒትን ስሬት ኃጢአትን ልቦናን ንፈውስን ንምኽሪ መንፈስ ቅዱስ ይሁን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹሕን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባኣሎምን ኩሉ ሰዓን ዘላለም ዓለም ኣቦታተይን ኣሕዋተይን ምንታይን ምንትዝ መስዋዕቲ ዝንጽልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ጉርሰት ካህናት ዝኾኑ ጸዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ አቡነ ሰማያት ነብር አቦና ስምካ ይቀደስ መንግሥትኻ ትምጻ ፈቃድካ ከም ካብ ሰማይ ከምኡ ድማ ምድሪ ይኹን ያለት እንጀራና ለመሃበና ንሕና ንዝበደልና በደለን ከም ዝሓደግናሎም በደልና ናብሳና ሓደገልና ወኮ አድኅነና እምበረ ፈተና ይተትወና መንግሥትን ኃይልን ክብርን ዘለዓለም አሜን። ወድኖስን ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ ሕናኺ ድንግል ስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻይነ ስብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወብፅቲ ደስ ይበልኪ ጋድና ንኻድገና ፈውቲ ወድኺ ኢየሱስ ክርስቶስ ምንታና ምሕል ለመንልና አሜን። ወኣበይ ቀሲስ ጸሎትካ ክትዘክረኒ እግዚአብሔር ንኽነስቲ ሓለዋ መስዋዕት ጎይታ እናጠነነ ንስምር ጎይታ እናጠነነ ንስምር ጎይታ እናጠነነ ንስምር ኣብ ዘለናዮ ብፍርሃት እግዚአብሔር ደው ንበል ኩልና አሐዱ መንፈስ ቅዱስ አማኑኤል
ማሕዛብ እስመ ጸናት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አሜን። ሰላም ለኩልክሙ ነኩቶ ተገባር የሰናየ ተላዕሌነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቡን ጎይታናን አምላኽና መድሓኒናን ኢየሱስ ክርስቶስ ነመስግነሎና ዘዊርና ረዲእናንዩ ሓልዩና ነቕሪቡናን ተቐቢለናንዩ ተማዕቕብናን ኣጽኒዕናን ክሳብ ሰዓት ያውን ኣብጥሕና ይሕጁን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ ኣዝየ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሳዕዝያ እውን ስለ ዘብጣሕካና ነመስግነካ ኣሎና ከመይ ማረነ እግዚአብሔር ወይጸላልየነ ወይትወከፍ ጸሎተ ዋስደ فزايسياني باللوج ازيا كرسيانا دلوانا كمان زايم زودا يمسير بروك ويه إسرائيل أنا أطوينا مفكر سب ስለዝን ልመናካለና ከም ሕርካ ወንደልለና ነዛ ቅዱስ ዕለዚያን ኩሉ ዘመን ህይወትና ናኻ በመፍራህ በፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላዕን ወጎይታ ካብ ያርሕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላእኽን ረቂ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋ ድሕነና በላሃና እምበራ ፈተና ይተትወና ሓደ ወድኻ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ መዓረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዕን ንዘላለም ዓለም ኣሜን ኣለና ኣብ ዝኾነ ከርታ ምስጋና አደለይ ኮን ዘይብል በደሎም በረኸ ስልጣን ዘሎ እግዚአብሔር አምላክና ሰላም ለኩልክሙ
ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ፅዋ ዘንገፅካ ርኢ ነዚ ሕብስቲ እዚ ባረኮ ነዚ ፅዋ እዚ እውን ቀድሶ ንክልጥዮም እውን ኣንፀሃዮም ነዚ ሕብስቲ እዚ ንፁካ ክኸውን ለውጦም ኣብዚ ፅዋ እዚ ተቐድሖ ኮይኖም ክቡር ደምካ ይኹን ሓደ ወድኻ ጎይታ ንጹህ ዘተቀበል ሓደ ወድ ንኩላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረማዊ ወይም ዝኾነ መንፈስ ቅዱስን ክብሪ ለምን ኩሉ ሰዓን ዘለዓለም ዓለም በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘበርኹ ፃሕሊ ዘኣንቢርና ኣለና እሞ ነዳ ወይ እውን ስጋ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓን ንዘለዓለም ዓለም ኣሜን ሐዋርያት نقول أسرن ما فكرت harus sama alana asraga abdi frat atlib ኃጢአት ናስር ታበና አርኸና ሰናን አግበረን ታምተሐዮም ታንብሳት አቡነ አርአያ ስላሴ ናስ አንሰመረ አብ ሀብተ ማርያም ሃይማኖት ራጽየን ሃይማኖት ሁሉም ሰብ ፍቅርስ አና ድማ አድካም አቆይትና ካይኸሞ ካናን አካን ነቅርብ አለና ብሔር ምሕረትኻ ሓደ ገብረና ምንቲ ዝሓድነት ዝህብ ዝጉን ዶሙን ሰላም ንልምን ኣሎና አሜን። ኦ ጎይታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና አሜን። ኦ ጎይታ ይቅረበለልና ዳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስት ነፍሳትና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ምሶም ክወፅረና ምንቲ ቅዱሳን ነቢያት ንልምን ኣሎና አሜን። ኦ ጎይታ ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ከፍለና ምንቲ ላይካና ሃዋርያት ንልምን ኣሎና አሜን። ኦ
وقويتا يقرب لنا بتناتهم سمايتنات كنفصم እግዚአብሔር ክበና ምንት ቅዱሳን ሰማይታት ንልምን አሎና آمين وقويتا يقرب لنا بنصو ልቦና ናይ ሃይማኖት ቃል ብዘይ ጉድለት ከቃንዑን ቤተ ክርስቲያን አገልገልታ ንሳቶም እዮም እግዚአብሔር ነዊሕ ዘመን ንዓቶም ክበና ምንት ሊቃነ ጳጳሳትና አባ አንጦንዮስን ምንት ሊቀ ጳጳስና አባ መቃርዮስን ንልምን አሎና آمين ጎይታ ይቅረበለና እግዚአብሔር ናይ ክህነት ስልጣን ካባቶም ከይርሓ ትጋቱን ፍርሃቱን ክሳዕ መፈጸምታ ክቦም ጻማኦም ድማ ክቕበል ምንት ካህናት ንልምን አሎና አሜን ጎይታ ይቅረበለና እግዚአብሔር ፍጹም ቅልጥፍና ክቦም ምንጽና ቀርቡን ጻማኦምን ፍቅሮምን ክዝክርን ምንት ዲያቆናት ንልምን አሎና አሜን ጎይታ ይቅረበለና እግዚአብሔር ድልየት እምነቶም ክፍጽሙ ትጋት ክቦም ምንት ተራዳት ዲያቆናትን አንበብት መጻሕፍትን መዘምራንን ንልምን አሎና አሜን ጎይታ ይቅረበለና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምንት መበለታትን ረዳት ዘይብለንን ንልምን አሎና አሜን ጎይታ ይቅረበለና እግዚአብሔር አክሊል ድንግልና ክቦም እግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምንት ተናግል ንልምን አሎና آمين وقويታ يقربلنا እግዚአብሔር ዓስብ ትዕግስቶም ክቦም ምንት ዕጉሳት ሰባት ንልምን አሎና አሜን ጎይታ ይቅረበለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንት ህዝባውያንን ምእመናንን ንልምን አሎና آمين وقويታ يقربلنا እግዚአብሔር ሰናይ ዕድልን ኃጢአት ምስ እስራይ ናይ ካልኣይ ልደት ጥምቀት ክህቦምን ማተም ቅዱስ ሥላሴ ካትሞምን ምንት ሓደስቲ ኣመንቲ ንልምን አሎና አሜን ጎይታ ይቅረበለና እግዚአብሔር አመዋሉ ብዙሕ ሰላም ክቦም ምንት መፍቀረ አምላክ መራሕ ሃገርና ንልምን አሎና آمين وقويታ يقربلنا እግዚአብሔር ፍርሃቱን ጥበቡን ክቦም ምንት መኳንንትን ሰብ ስልጣንን ንልምን አሎና آمين وقويታ يقربلنا እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንት ኩሉ ዓለም ንልምን አሎና አሜን ጎይታ ይቅረበለና እግዚአብሔር መገዲ የማን ክመርሖምን ናብ መሕደርዮም ካብ ሰላም ክመልሶምን ምንት ብባሕርን ብየብስን ዝነግዱ ሰባት ንልምን አሎና አሜን ጎይታ ይቅረበለና እግዚአብሔር ምንት ነናዕሎስ ትሳዮም ክቦም ምንት ጥሙያትን ጹማትን ንልምን አሎና አሜን ጎይታ ይቅረበለና እግዚአብሔር ፈጺሙ ከረጋጎም ምንት ሕዙናትን ጉያትን ንልምን አሎና አሜን ጎይታ ይቅረበለና እግዚአብሔር ካብ ማሰርቶም ክፈትሖም ምንት ስራት ንልምን አሎና አሜን ጎይታ ይቅረበለና እግዚአብሔር ነናባገሮም ክመልሶም ምንት ምሩኻት ንልምን አሎና አሜን ጎይታ ይቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጣማኦም እውን ክኸፍሎም ምንት ዝተሰዱ ሰባት ንልምን አሎና آمين وقويታ يقربلنا እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምንት ሕሙማትን ድውያትን ንልምን አሎና አሜን ጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምንት እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን አሎና አሜን ጎይታ ይቅረበለና እግዚአብሔር በደሎም ከሐሰበ ካብ ቁጥዓውና ምሕረት ተመሊስ ፍጹም ዕረፍቲ ክህቦም ምንት ዝበደሉ ኣቦታትናን ኣሕዋትናን ኣሓትናን ንልምን አሎና አሜን እግዚአብሔር ዝናም ኣብ ዘድልየ ስፍራ ከዝኒ ምንት ዝናም ንልምን አሎና አሜን ጎይታ ይቅረበለና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንት ማያተ ኣፍላግ ንልምን አሎና አሜን ጎይታ ይቅረበለና እግዚአብሔር ንምድሪ ዝራእን ዘጸድን ፍረ ክባ ምንት ፍረ ምድሪ እንኹልና ብጸሎት ንልምን መንፈስ ሰላም ክኸድነና ንልምን አሎና አሜን ጎይታ ይቅረበለና አርመን حبيب أما سرفنا بحواري እግዚአብሔር እንት ለጸላ
ለኩልክሙ Amen.
መላእኽና ባእትዮ ኣብ ቅድሚኣ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልክ በላ እግዚአብሔር ምሳኺዩ ንስኺ ኸ በንስቲ ብርኽቲ ኢኺ ረቐስኸውን ብሩኽ እዩ ኃጢአትና ኸሓድገልና ፍቅር ወድኺ እዩ እንታና ምሕረትና ምንልና ተንስ كل ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም እግዚአብሔር መስዋዕትኻ የምእዛዛን ካብ ጽድቅ ይሃሉነ እዮም ኣብ በኹሪ ቤተ ክርስቲያን ክርስቶስ ዘለዎ መስዋዕት መልክዕ ካን አሮንን ዘካርያስን ከም ተቀበለ አበይ እግዚአብሔር መስዋዕትኻ የምዕዝ መዓዛዕታን ክህነትካ በጽድቂ ይሓሉ ናይቶም ኣቦኽቲ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩክ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ጳውሎስ ከም ካልኣይ
ጳውሎስ ናይ ጉዕዞ መደቡ ስለወጠ ንሕና ኣብዛ ዓለም እዚኣ ኣውራ ከዓ በቲ ምሳኻትኩም ዘሎና ርክብ በቲ ካብ ኣምላኽ ዝርከብ ቅድስናን ንጽህናን ከም ዝነበርና ሕልናና ይምስክረልና እዩ ነዚ ከዓ ብጥበብ ሰብ ዘይኮነስ ብጸጋ ኣምላኽ ስለ ዝገበርናዮ ንምካሕ ኢና ዘይካ እቲ እተንብብዎን እተስተውዕልዎን ካልእ ኣይንጽፈልኩምን ኢና ሕጂ ብገሊኡኹም እትፈልጡና በታ ጎይታና ኢየሱስ ዝመጸላ መዓልቲ ግና ከምቲ ንስኻትኩም ትምክሕትና ዝኾንኩም ንሕና እውን ትምክሕትኩም ከም ዝኾንና ኣጸቢቕኩም ከም እትፈልጡ ተስፋ እገብር ኣለኹ በዚ ርግጸኛ ስለ ዝነበርኩን ድርብ ሓጎስ መታን ትረኽቡን ብመጀመርታ ናባኻትኩም ክመጽእ ደልየ ነይረ ካኻትኩም ኣቢለ ከዓ ናብ መቄዶንያ ክሓልፍ ከም ብሓድሽ ካብ መቄዶንያ ናባኻትኩም ክመጽእ ንስኻትኩም ድማ ዘድልየኒ ሂብኩም ናብ ይሁዳ ከተፋንውኒ መዲበ ነይረ ከምዚ ኢለ ክምድብ ከለኹ ቁም ሓሳብ ዘይብለይ ድየ ቁም ሓሳብ ስለ ዘይብለይ ድየ ወይስ እወ ክብል ጸኒሐ ኣይኮነን ዝብል ንዓይ ጣዕመኒ ብዝብል ኣተሓሳስባ ዝምራሕ ስለ ዝኾንኩ ድየ እቲ ዝነገርናኩም ቃል እወን ኣይኮነን ከም ዘይነበረ ኣምላኽ ምስክርና እዩ ከመይ ኢየሱስ ክርስቶስ እቲ በኣና ማለት ብኣይን ብስልዋኖስን ብጢሞቴዎስን ኣባኻትኩም ዝተሰብከ ወዲ ኣምላኽ ብእኡ እወ እምበር እወን ኣይኮነን ኣይነበረን ናይቲ ኩሉ ብኣምላኽ ተዋሂቡ ዘሎ ተስፋ እወ ንሱ እዩ በዚ ከዓ እቲ ብስም ኢየሱስ ክርስቶስ ኣሜን እንብሎ ንክብሪ ኣምላኽ ኢና እንብሎ እቲ ንዓናን ንዓኻትኩምን ኣብ ክርስቶስ ዘጽንዓና ኣምላኽ እዩ ዝቐብኣና እውን ንሱ እዩ ናቱ ከም ዝኾንና ማህተም መፈለጥታ ዝገበረልና ኣብ ልብና ዕርቡን መንፈስ ቅዱስ ዝሃበና ንሱ እዩ እቲ ናብ ቆሮንቶስ ገና ዘይምምፀይ ምእንቲ ክንሕፈኩም ኢለ ከም ዝኾንኩ ኣምላኽ ምስክረይ እዩ ብእምነት ጸኒዕኩም ስለ ዘለኹም ምእንቲ ክትሕጐሱ ሓቢርና እንዓይ ደኣ ኢና እምበር ኣብ ልዕሊ እምነትኩም ክንጉይትት ሃረርታ የብልናን ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሳይከ አክሊለ ሰያል ወጸሊ በእንቲአነ ያድኅነ ሳንትነ በብዝኃ ሳይሎ ወምህረቱ በእንተ ስሙ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡና ሃዋርያ ይኹን ወነ ዮሃንስ እዚ በረኸቱ ምስ ኩላትና ህዝበ ክርስቲያን ይኹን ቀዳመይቲ መልእኽቲ ዮሃንስ ምዕራፍ 2 ካብ ፍቕዲ 2 ክሳብ 22 أنتم دقي إذا صحفلكم زلخو حتيات ما أنت خيت جبرو إليه هذا كوا حتيات زجبرن تلو أبكد مجابه ربو معرف كلتا كفقد 20 كلتن كسافز آمين التين إيسوس نسو مسيح مخانو زخدو انت زي كوينخا من إيو التحساوي
ንሱ እቲ ንኣቦን ንወድን ዝኽሕድ ፀረ ክርስቶስ እዩ። እቲ ንወዲ ዝኽሕድ ኣቦ ኣብኡ የልቦን። እቲ ንወዲ ዝኣምን ኣቦ ይኣምን። ንስኻትኩም ግና እቲ ካብ መጀመርታ ዝሰማዕኹሞ ኣባኻትኩም ይንበር። እቲ ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተኾይኑ ከዓ ንስኻትኩም ኣብ ወድን ኣብ ኣቦን ክትነብሩ ኢኹም። እታ ክርስቶስ ዘተስፈወና ተስፋ ከዓ ናይ ዘለዓለም ህይወት እያ። ብዛዕባ እቶም ዘስሕቱኹም እየ ዝብል ዝፅሕፈልኩም ዘለኹ ንስኻትኩም ግና ነቲ ካብ ክርስቶስ ዝተቐበልኩሞ መንፈስ ቅዱስ ኣባኻትኩም ይነብር ኣሎ። መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ። ትምህርቱ ከዓ ሓቂ እዩ፣ ሓሶት ኣይኮነን። በኣር ከምቲ ዝመሃረኩም ኣብ ክርስቶስ ጸኒዕኹም ንበሩ። ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ በታ ዝመጸላ መዓልቲ ኣብ ቅድሚኡ ከይሓፈርናስ ኣብ ክርስቶስ ከይንሓፍርስ ኣብ ክርስቶስ ንበሩ። ንሱ ጻድቕ ምዃኑ ትፈልጡ እንተኾይንኩምሲ ጽድቂ ዝገብር ዘበለ ኩሉ ካብ እግዚአብሔር ከም ዝተወልደ ፍለጡ። ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለምን ኣብኡ ንዘሎን ኣይተፍቅርዎ። ቅዱስ ስሉስ ዘውር ላውየከ ማይበረነ በእንተ ቅዱሳን ሆርያን አርዳኢከ ናዝዘነ በሳህልከ በእንተ ቅዱስ እግዚኦ ተሳለነ
ተአምር ኩሉ እግዚአብሔር አምላኽና መስዋዕት አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኽ ክኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማእዛዕታን ዘንተቐበል ኣብ ክንዶ ድማ ብተሳሓልካን ምሕረትካን ካብ ላዕሊ ለኣኸልና ካብ ኩሉ ይፅዩ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ደጊምናኻ ኣብ ቅድሚ ናይ ንፅህናኻ ብንፅህና ብምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለነ ሰላም ለኩልክሙ ቅድስቲ ዝኾነት ሰላም ሓንቲ ቅድስት ቤተ ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ونتت دنقل نفساتنا محرت قبلنا حتياتنا حرقلنا نبقيتنا لمنلنا او دنقل مريم قدس نتت ولا يتاملاك دسي بلكي حق من تدك سبت لمني حتياتنا حرقلنا نبقرصص ودخل لمنلنا حق نقصد خونكي ونتت دنقل دسي بلكي وناي بحريناتم كحت خونك دسي بلكي او نامان يلام لخنا زولد كلنا دسي بلكي أبكر مقيتنا إيش كلنا بحق ما تعرق يتوان كم حرت غيره حتياتنا من تخار كلنا ويذكرنا لمنا كلنا سويتو كذي باركو
ድንግል ንጽሕት ሰምራብ አሰርገዋ ደብተራ ለማይ ደረፍቁር ግሎሙዝ ወከይነተ ለዘካርያስ ካህን ደብተራስን ገብርዋ በከመ ነገረ ወአሮን ካህን በማእከላ ያርግ አነውርየ ቅዱስ ድንግል ማርያም ተወልደ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኖ ተጠንቀቅ ለዕንተይት መስቀል ተሰቅለ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳይ መዓልቲ ከሞት ተፈልዩ ሰማያት ዘዓረገ ኣብ የማን አቡኡ ዝተቐመጠ ሕያዋንን ሙታንን ወድቀ ብሓድሽ ክመጽኡ ጌታ ይቅረበለና ምስጋናን ወልድ ምስጋናን መንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለመ ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር ያው ሳለነ ጸጋ እግዚአብሔር ያሉ ምስለ ኩልክሙ ምስለ መንፈስከ ሰብሖ አልአምላክ ህልና ልብክሙ አቡነ ዘበሰማያት
ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ተልማ ዘውፃኻና ዘይርከብ ብርሃንካ ዘጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕካ ብእምነት ገለልካና ኩሉ ሰዓት ካብ በሮት ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድ ነቲ ልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምን የለመናዮ ዘድልየና ፈሊጡ ብፍቓዱ ይበና ብዘይምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንባርኽን ቅዱስ ንዓኻ ንባርኽን ኣለና ኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በሮትካ ነመስግነካ ኣለና ንሳልሳይ ግዜ ናብኻ ንቅርብ ኣለና ዘይለወናትካ እምነታ ብከና ቡኻ ማእሰርቲ ሞት ክንስዕር ገበርካና ኣብ ሰብ መራሕቲ ኮነ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ዘላ መንፈስ ክንረግፅ ዝሃብካና ዘይፍትሕ ድማ ክንፈትሕ ምስ ኣቦኻ ፍቅሪ ገበርካልና ማእኸልና ኮንካ ድማዕረካና ኦ ጎይታ እቶም ዝልምንኻ ስምዓዮም ኦ ጎይታ እዞም ዝልምነካወናይ ንከሰስ ኣብ ግዜ ክስሳብ ልዕሊ ፀላኢና ዳዓወት ሃበና ከም ወዘላለማዊ ንጉስ ምትላል ፀላኽነ ዘይቋረፅ ፀላእናማ ወዘላለማዊ ንጉስ ስማዕነ መበለታ ዘናንዕ ነዚ ከተማትካ ተቐበል ብሓጢኣት ንርቃትካ ንፅህና ሸዋ ለብም ጥፋት መለሳብ ቤት ማእሰርን ዘለውና ድሕን ኦ ጎይታናን ኣምላኽናን ብሩኽ መንግስትና ታይመን ኩልና ክጥቅዕ ኩነና ወለኩለነ ኩን ተወነ እስመለከ እግዚኦ አምላክነ መንግስት አብሮ ንበልዎ መላእክተ ሰማይ በሳነ ቃሉ በስልጣ አካሉ በአማን ማርያም ወላዲቱ መሐራ አምላክ ይመሐር ይቅር ይበለልና ጸሎትናን መስዋዕትናን ይቀበለልና أفقاد وطنا أفقادنا زخدنا يغرب هالي مغر يبلنا بزيك خلي نفض بلنا نمو تريد كاقبرنا سلام كابز حالنا نعلم بملتافة وسمرتك حوالا نفس تعرف وابتاتنا نديتاتنا نحواتنا نحواتنا حونا هريا سلاسي قبر يسوس وناس ولا تبا برهان سمرات لتماريام تسوى تقلع ايمانات ولا تيوة برهاتيون ولا تيسوس ولا تنسى ولا تمرت مزقب حيمانوت يوسف نفس كلهم سماعات كانت منقصة سماع عرف لنا نتم تأثر كت زلوا أكبرنا تميم زلوا يتكايد برخزر كحلهم أمتنا هواري أزم هاركا يمزلوا تاب سماعاتنا برابنا نولنا نطبعكنا سماعات كردس أتمتا فقادك هم تاب سماعكم ودمام دريخم عيلة تنقرانا لما بنا نحنا نبدلنا بدلهم فتحالنا لهم بدلنا وسنا حدقنا كوكب خبات حنا بدا فتنا يتدولنا من بستن حايل كبر نزل على بنات إمامي ودينا بسنقل مريم بنا قدس جبريل ملاك سلام لك الأخوة بعدنا خدن قلي خاون نقل هذا እግዚአብሔር ቆይታ ሰራዊ ሰላም ለክልኹን ስቀበለ ስብርኽ ረማሃተንኩም ብሩኽ ቆም ለተጸጋ እግዚአብሔር ምሳኺ ወፍሰት ደስ ይበልኪ ኃጢአትና ንሓድገና ፍትወደ ኢየሱስ ክርስቶስ ምንታና ማሕተመንልና አሜን
ተመላእኽቲ ወድንግል ማርያም ደስ ይበልኪ ደስ ይበልኪ ኣብ ፍቅሪ ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ምስጋና ንግባእ ለምን ኩሉ ሰዕ ንዘለዓለመ ዓለም አሜን። ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ንስኻትኩም እትሪእዎ ዘለኹም ነቢያትን ጻድቃንን ተለዮ ግናኻ ይራእዩን ነዚ ንስኻትኩም እትሰምዑ ዘለኹም ተለዮ ግናኻ ንስኻትኩም ግና ባዕንትኹም እዛንኩም ብፅዓትእን ዝበልካዮም ናናውን ከማታቶም ቃል ገልካ ብጥባት ክንሰምዕ ሰርሕ ምጥቅሳን ብቕዓት ግበረና ጎይታ ካባኻ ንደልዮ ክንረክባ ምንጽልየሉና ምንምለሉን ግዜ ክንዝክሮም ዘኩርና ንዝበሉና ዘክሩ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙን ብቕልጡፍ ሓዊዮም ናይ ኩልና ህይወት ናይ ኩልና መደንስእ ንስኻ ዘሎ ዝኾንካ ንኣኻ ምስጋና ክሳብ ኣርያም ንቕርብ ኣለና ንዘለዓለመ ዓለም ኣሜን። አስተራየ ለነ ግበሩ
فهبل أستهمم اسكاكرن تهو ልዑል እግዚአብሔር አምላክ ብኩሉ መንፈሳዊ በረኸት ንኹልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥን ምዘመገልገልዎ በብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለመን ኩሉ ሰዕን ዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብን ቅዱሳን ደቀ መዛሙርትኻን አገልገልትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝብካ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓላማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣኻዮም ንሳይኻ እጅኻ ጎይታና ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሒልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባኣት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ በሳኺ ተሓድግ ንመንግስተ ሰማያት እውን ተለላ ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ያቁም
مثل كلكم مثل قال ولد يا بيار هاي لخا دقف حديقات عرق محرت كان بركة قالك خنب أبي رام أخنا قسم أب علمنا أورد ذهبنا أتقعد لنا يا بير أملاخنا أب قدس برجس سلا أن أب هبتما هايمانوت راتيان هايمانوت كم سماعات إير قبلنا نهو وانجيل منقص سمان نقيت أنا مدحينين يسمى وريان وما سمع الله ونما نقيت أنا مدحينين يسمى وريان قال نخونك وانجيل لقاس زنقر قال بارك نخبر منقص خبر مسكانا نقبال من كل ساعة نزل العالم عالم آمين وانجيل لقاس معراف ستة كافقدي معاك እቲ ህፃን ዓበየ ብመንፈስ ድማ ደልደለ ጥበብ ከዓ መልኦ ጸጋ ኣምላኽ እውን ኣብኡ ነበረ እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ እተን መዓልታት ኣኺሎም ክምለሱ ከለዉ ከዓ ኢየሱስ
የተቆልዓ ኣብ ኢየሩሳሌም ተረፈ ዮሴፍን ኣዲዩን ግና እዚ ኣይፈለጡን ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ከዱ ኣብ ኣዝማዶም ኣብ ዝፈልጥዎምን ከዓ ደለይዎ ምስኣንዎ ከዓ ክደልይዎ ናብ ኢየሩሳሌም ተመልሱ ኮነ ድማ ድሕሪ 3 መዓልቲ ኣብ ቤተ መቅደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ ምስ ረኣይዎ ድማ ሰንበዱ ኣድዩ ከዓ በልወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ ነርና በለቶ ንሱ ከዓ ንምንታይ እሞ ትደሊኒ ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም ንሳቶም ግና ነዚ ዝበሎም ዘረባ ኣየስተውዓልዎን ምሳታቶም ወሪዱ ናብ ናዝሬት መፀ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታናን ደቀ መዛሙርቱ ናምን ቃል ቅዱስ ወንጌል እግዚአብሔር አምላክና በዘይትመርመር ሰብ ምፍቃር ካን ሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝላካዮ ኦ መምህርና ናብ ዝመፍረ ቁርባና ምንቀርበሉ ግዜ ብሓጢኣት ንድሕሪት ከንምለስ ናባኻ ንልመና ኣለና ብምሕረትካ እምበር ብፅድቅና ንምክሕ ኣይኮናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራሄኻ ንልምን እንደልና ኣለና ንኣና ንመድሓን ዝገበርካዮ ዝምስጢር ዝን ዝጉእንዶሙን ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንመድሓና ንመደምሰስ በደልናን ብምዝህላልነት ዝሰራሕናዮ መስተስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለመ ዓለም ኣሜን። ሰላም
ክሞ እጅኻ ኩሉ ነዝሓዝካ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ካብ ረራይኻን ልምነልና እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ቤተ ክርስቲያን ሐዋርያት በደይት በሀበ እግዚአብሔር ተሳለና حلوة كحلو هذا እግዚአብሔር አምላክና ልዩ ኤርትራ አበው ተሳው ዲያቆን ለኩልክሙ መንፈስከ እጅኻ ኩሉ ነዝሓዝካ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምነለና ኦ መፍቀር ሰብ ካብ ረራይኻን ልምንደልና ኣለና ኦ ጎይታ ማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ
بزي مقراطن بزي مكلخالن قدستن اتن فقادك قبرون ناتكا خوخونن صقاقا بوم بيت صلوتن بيت نصنان بيت برختن دما قبرهم ናና ንባሮትካ ኸባና እንዳሓር ንዝመፅን ሰናይ መዋእልሃ ብጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹም ቅዱስን ስምካ ዝጸልኡ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፌን ኣእላፋትን እልፈይት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስ ዘለካ ክብርን ስልጣንን ንዘለዓለም ዓለም ኣሜን በል ኩልነ በጥበበ እግዚአብሔር ሃይማኖት ናመንባዶ አምላክ እግዚአብሔር አብ አዜብሎ ግበሬ ሰማያት ካብ ሰማይ ማርያም ሰብ ኮነ መስቀል ሳልሳይ መዓልቲ ኣብ ሰማያት ያዋንን ዳን ማሕወይ ኣብን ወልድን ሰብደሉ ነቢያት ተነግረ ሁሉን ሐዋርያት ጎያ ብዙ እንባቴ ያን እንተላይ ዝኾነ ካብ ቁርባን ይቀበል ዘይኮነ ግና ይቅረብ ንሰይጣንን ሰራዊት ምተዳለዎ መለኮታዊ ሓዊ ከይነድድ ኣብ ልቡ ቂምን በቀልን ኣብ ሕልኑ ዝሙትን ካልእ ሓሳብን ዘለዋ ይቅረብ ኢደይ ካብ ስጋዊ ርስሓት ከም ተፀሃብኩም ድማ ካብ ናይ ኩልኩም ሓጢኣት ንፅዮ ደፊኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኦም ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኩም እዩ ዝምለስ እምበር ብንፅህናኩም እንተዘይቀረብኩም ኣነ ካብ ሓጢኣትኩም ንፁህ እየ እዚ ናይ ዝተሳቀ ወይ ሓቐን ዝተዛረበን ወይ ከዓ ብክፍኣት ኣብ ውሽጢ ቤተ ክርስቲያን ቆመ ዘሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ እከት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቅርን ሰላምን
ዘለዎ ሰላም ናይ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ እግዚአብሔር አብይ ዘላለም ዘላኮ ለሰብ እንበመለሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎም ሞት ብምምፃእ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ጎይታ ብልቢ ኩላትና ስምረትካ መልኣክ ካብ ኩሉ ርክሰትን ዕብዳንን ካንፃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረ ከይውን አንፃና ንኩልናዊ መንፈሳዊ መሳዕምኒ ንሕድና ክንሰዓም ድልዋት ትግበረና በእንተ ሰላም በበይናቲከሞ ቅድሳ አምላክን ረሴን ድልዋን ከመነዛማ መበይናትን ይቅረበሉና ይቅረቅረና ተባልኩም ምስ ጎረባብትኩም ሰላምታ ተለዋወጡ ወነትመጦ እንበለ ኮነኒ እምሃብትከ ቅድስት እንተይቲ እንበለ ሞት ሰማያዊ ብዘይ ፍርዲ ካብቲ ካንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን
كبرن سلطان أبو ذلك من كل زعم زلالم عالم آمين ቅዱስ ዲዮስቆሮስ ደረሰውን አይ ቁርባን ምስጋና ጸሎቱን በረከቱን ምስር ዘሊቀና ጳጳሳትና አባ አንጦንዮስ ጳጳስና አባ መቃርዮስ ምስኩልና ህዝበ ክርስቲያን ይኹን ሀገርና የስራውን ረድኤትን ዘላለም ይሓልወልና ምስለ ናብታት አግብርቲ ዋይማትዩ አቡነ አርያ ሥላሴ ገብረ ኢየሱስ ዮናስ ተወልደ ብርሃን ተመራብ ሃይማኖት ሀብተ ማርያም ተክለ ሃይማኖት ወለተ ሕይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ዮሴፍ ለኩሎም ሰማዕታት ለዓለም ዓለም አሜን። እግዚአብሔር ምስለ ኩልክሙ አኩት ወለአምላክነ ሃሌሉ አልባብክሙ እግዚአብሔር አምላክነ وهم يتزكى እግዚአብሔር ምታኸይ ወበሰደ ደስልከ ኃጢአትና ኃጢአትና ነፍሱን ይፍሰት አና ማለት ለምንልና አሜን በርክና እምቅድመ ዓለም ወእስከ ለዓለም አሎ እግዚአብሔር በትስልሱ እግዚአብሔር በመንግሥቱ እግዚአብሔር በመለኮቱ ቅድመ ወጋህታን ጽባሕን ቅድመ መዓልትን ለይትን እግዚአብሔር መንግሥቱ ሰማያት ከይተረበ ገጽ ምድር ከይተራእየ ሐመልማላት ከይበቀሉ እግዚአብሔር ኣብ መንግሥቱ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዕ ንዘለዓለም ዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ወቅዱስ ሊቃነ ጳጳሳት
أبا أنطونيوس وبصوب أبا كاريوس سيأخذوك ጸሎቶም ቀዳሜ ሰማይ ዘካርያስ ወዮሐንስ ወበእንተ ኩሎሙ ቅዱሳን ወሰማዕት ተረተይት ሃይማኖት ሃይማኖት أحوات ሊቃሳ ውስጥ ወዲያቆናት ወኩሎሙ ህዝበ ክርስቲያን ናብ ሰማይ ይስማዕ ምድሪ እውን ጽንት በል መሰረታት ሕንዙን ይደንግጹ ፍቃድ አቡ ወረደ ማርያም ታንገደ ብንጹህ ድንግልና እግዚአብሔር ተወልደ ከብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባት ኣድዩ መግብእና ደለ ከም ህፃናት በኸየ ብግሃድ ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት
እግዚአብሔር በሰለስትነቱ ቅዱስ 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 ይሁን። ባዕል ንጉሥ ክነሱ ከም ግዙእ ትሕትኑ አርአየ ተዘከረነ በወሰን መንግሥትከ ተዘከረነ ሊቀነ ተዘከረነ በውስተ መንግሥትከ በከመ ተዘከርኩ ለፈያታዊ የማነ ዘሃሎከ መስቀል ቅዱስ ዝንሰብ ዝፈጠረ ንአዳም ካብ በልዑት ሓጢአት ምንቲ ናፃኻ ውፅእ ኣዳውን ንመከራ መስቀል ዘርግሐ ደዊክሙ ቀሳውስት በታ ንዑ ዝሓዙላ ለይቲ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣእዳው ሕብስቲ ሒዙ ኣልዓለ ንኣምን ከመዝትወተ በአማን ንኣምን ንሰማይ ናባኻ ናብ ኣቦኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን ኣቦም እዚ ሕብስቲ እዚ ንሕድገት ሓጢአት ምእንታኻትኩም ዝቁረስ ስጋ እዩ እንክብልዑ በበሎም ናሜን አሜን ወንዛመን ንሴብሐከ እግዚእነ ወአምላክነ ከመዝትወተ በአማን ንኣምን ማይን ወይንን ሓዊሱ ከዓ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱም ዝፅዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ይልሃቦም ኣሜን አሜን ወነዛምን ወአምላክነ ከመ ዘትወተ በአማን ንኣምን ኣይሁድ ሓዝዎ ነቲ ሰራዊት መላእኽቲ ብምብርሃን ብምርዓድን ዝቆምሉ ንዕኡ ኣብ መጋባያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማይ ኣንቲዑ ዘስተዮም ንፅሙዕ ሓሞትን ከርበን ዝተሓወሳ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ እግዚኦ
ዕንፀይቲ መስቀል አውረድዎ ብወፍታ ገነዝዎ ብሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ሞታት ተበሊዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ሙሱ ክነብር እየ ከም ዝበልካ አሜን ዮም ማገነ እግዚአብሔር አምላክነ ህብረተ መንፈስ ቅዱስ አይጸወነ በከመ ሀሎ ህልወ ወይሃሎ ውልደት ዓለመ ዓለም ንኩሉ ህዝብኻ ንዘለኣለም ንህይወትን ርስሓት ሓጢኣት ንምንፅሕን ክኾኖም ሓደ ጌርካ ሃቦም አበነ ይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈወሰነ በዝንተ በስፎራ ከመ ብክን ሕያው ዘላኩሉ ዓለም ወለዓለመ ዓለም ከስሙ ለእግዚአብሔር ወብሩከ ዘየመጽእ በስመ እግዚአብሔር ይትባረክ ስመ ስብሐቲሁ ለይኩን ብሩከ ለይኩን
በጋ መንፈስ ቅዱስ ላዕሌነ ጥበብ ዋይቴ ማይደራ አይቴ ደወላ ወባይቴ ተረክበ አዘረቦኖታ ንጥበብ ሃገራ በእዩ ምሕደሪያ ኸበእዩ ወሰና ኸበእዩ أسر مقدا خبيت رخبة بحر تساقيرو بقيح ورق من تشايتا لعل دمنا دي بزورة دا خمانيو مواتسب مقدا يفلتانيو عبهر سبون يلان كاب كل سب ترسعت كاب كل عواب سماي وانتحابت نعازة طريق مسك زيابير تعرارخو نعازة طلوخا موتفتو كاب صحيين كاب كل نبرت كواخبت تدمق مسبرهان ناتنساطرت كان السخم قدامي تخوينا تركب أبرقان كلان خلو تحدث ببتولدو نام نفس زارقان تم حلالف نسا خاب كبر عنقي تبلد كل خبراي مزازنانيو كل خبر تزاز والناتايو قنعاتنا امرون والناتايو نقصات باي نقصو حيالاتون باات صدقي يصحفو عبيت باي يخبرو موكوان انتخا فارست منقصة سميات يورسو نزفكر واتفكر نزحلو واتحلو نعا نزدليخا موقوسي رغبو بمقد صدقي تخيي داب حقا سبت حدر نزفكروا واتريت من تختبوهم من مزاقبتهم تدلا ختملين آسر بآسر صدق تملالس اتنخلو زفلت نصو يفلتا اتنخلو زمرمر نصو مقدا قنعي نصو نيايكو فتاويون إسرائيل قدسون هابو بدحرزي عمدر ترأيت كم سبون تملالست إنه كنقزار إسابيتها نتت شوعتا عنو داخا أو قمت سبحت حردت ناي قزار ساوينون أبقن أزللت ما أداونا سنادت أقلقلتا بنوي حسبكت فلتت زيبلو نابايا القسنا بلد لاخت نتو ما عمروز قدلهم كا حبست يبلعو وين يونستيو دنقرن حديكم بهوت نبرنا بلد طوعت سبب زتبها لقنا بطبحات سقو زتبجونا مفساس دومو زتشايتنا نزل عالم عالم نمنقصو زحارينا مدحانينا نيو طبابس مدحانينا ويتو زبي زوانا فتباسقاو وتزايطنا من زاد دمو وهرب تمنقص العالم عالم أبونا
በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ብርሃናት እግዚአብሔር ናይ ስልጣናት እግዚአብሔር ብሞት ተኣሲራ ንዝነበረት ነብሲ ፈታሕኻ ኣብ ጸልማት ተቆሪና ዝነበረትካ ብመከራ መስቀልካ ሓደ ወድኻ ኣብራህኻ ሕማማትና ዝፈወስካልና ዝኸበደና ኩሉ ዘርሓቅካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፋት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ وكل زحاسكا غويتانا املاخنا ابون غويتانا مدحانينا ኢየሱስ ክርስቶስ መጋረጁ ብርሃን ቅድሚ ገጹ ንሓውዝ ኾነ መንበሩ ዘይትርጎም ንቅዱሳን ዘዳሎ መዕረፍ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕደልካን ዝወድሰካን እምባታት ዘቱም ዘምክኾም كم خنجر كله مع مقاد سنتق دمان سخايخا نسمعات بإيدك أكيبك خدنك مدرون كلايات حبيرهم يرعدوا الكابو كلهم سراويت سلاي تجنقوا ديابلوس ودق أراوي ترقت كيسون تفه بأخذ أمنو أحزاب بروه بأخذ صنعخا أوغويتا هوت بأخذ ترأي تسفاخا صنعي ወንጌል ወንተሰብከ ብኡ ጥፋት ማሰነ ዘይጠፍእ ጸንዐ ወጎይታ ኩሉ ትሕዝ ኣምላኽና ካብ ዝመሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብ ዝፅዋዕ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣን ብኡ ዘለካ لمن كل سعنة زلالم عالم آمين بكم مرتك أملاكنا وقبك عبسان بك مرتك أملاكنا وقبك عبسان كما وبركم أبسان راوي ملاك ذيولا ثاني علم يقوم كنيو ثاني علم يكللولا ملاني آمين
تتكوموا أتورسك بقع مصابو نحقوس بعينتنا ونرأيو بداونا ونطبحيو سقو مزحبست زحادة يخون دمونا بتطوازي يفسس يملا كابانا نحادوكا نزحبست تقبل كله بزيد من منفس سقاط راح كم تقبل أي مسلو نزطوازي تقبل كلون كابانا نحادوكا بزي سقان منفس دم تراح كم ستاي مسلو انتايدا سقان دم من منفس حدا يو ملكوتو مستبنتو حدا خمس خنا نزل عالم عالم البارحة البزم قبل الناي عمدات النو قارن أيمن أبراهام نشاك رأس أبهبت تبع أيمن تم أتات إرت أبقى عدد أزند أكمل ዝናብ እዝሊ ናብ ግእዝ ብዝተለወጠ ቀለም ብዝጎደለ ግዜ ብዝሓለፈ ስጋ ብዝነወደቀ ደም ብዝነጠበ ዓይኒ ምሕረትካ ነፅረኒ أستوئل ዝተቀደሰ ስጉእን ደሙን ዝተቀደሱ እዩ أدواب كد እግዚአብሔር ምስለ ኩልክሙ
ማረነ ክርስቶስ ማረነ ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚአብሔር አምላኽና ምንሳሓን ዘለው ህዝብኻ ተመልከት ከም መጠን ዕብየት ለዋትካ ይቐረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቀደማ በሶም ብሰላም ይቕረልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎሶም ምሕረትን ምስ መንፈስ ቅዱስን ምስጋና ጽንዓትን ዘለካ ለምን ኩሉ ሰዕን ንዘላለም ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን አሜን አሜን። ክሳዕ ዳሕረይ ተንስፋት እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ብክልተ ወገን ንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፈ ዝሃቦ እዩ። አሜን አሜን አሜን። መለኮቱ ካብ ትስቢቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብ ብምሕረት ንዝቕበሉን ህይወትን መድሓኒትን ስርየት ሓጢኣትን ክኸውን ምእንታና ኣሕሊፉ ሃቦ። አሜን አሜን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ እመን ንኩሉ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ረዋ ሰማያዊ ምስ ማሕወይ መንፈስ ቅዱስን ለምን ኩሉ ሰዕን ዘለዓለም ዓለም አሜን።
أنا وش تلقاتي بما أسسل أبني أتيات كتل أين مساعات كابد أردف كان سغ أين باري أخا قسنا أين جنب له جمالي من سوقا ሰላም ተመልካህና ወያ ጨንበር ሳነም ትሉ ዘረድ ዋለ ማርያም ትማጸና አሄጣን አዛዚትነ ማሐዘን ዋይለ ወርዘተን አምርሳን በማይፀን እጅ ተጸውብል የሟልታ ማርያም በስታለቅ ብፃን ወይዘዘሎበታን ክርስቶስ ቁርባን ለናዛዝነኔ ውስተዝነቃ ወላዲተ አምላክ ማርያም እንበለ ሰብሳ ወሩካቤ በይነዛ ቅረብ ክለቺ ንስቲተ ቃለይ ባቤ በረከት አቦች ማዛ ከርቤ ለነዳይሲ ወለዘረከቦ መንዳቤ ህብስተ ከፈትት ኢሳያስ ይወርድ መንፈስ ቅዱስ በላይ ለህብስቶ ወይኑ ሰበይ ብልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኮኑ ኃይለ ስልጣኑ እጹብ ወመንክር ጭኑ ሰላም ለክም ጻድቃን ወሰማዕት ላረፍኩ መዛት ዋና ለማንትሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት በለንሳት ያነ ይሳነሙ ሰላም ለክም ጻድቃን ወዛት ዕለት ኩልክሙ ድማነ ሰብ በአስማቲክሙ ልሳነ ሰማይ ወምድር ስላሴያንትሙ ትዝክሩነ በጸሎትክሙ በእንተ ማርያም ማይፀነ ለክርስቶስ እግዚኦ ኩነኔ ካባል ሀገር ውጥድቀከን ለወልድ ሀገር አግርን ጸራት ሃይደገሪሃ በቀር ንግሳ ወሰራዊት ለሀገሪትን እግዚኦ መሐረነ
أصبحت يا تبتت حد رزق أنيكم أي أبكر مي أكفوس حسري أرى خام بأمثال كان زفت سجاي النفس تاس كاب مفراس أرسي أي أي بمطار كان أنت بحانة كان أنت كان محوي كان أمثال سيت كان أخاب كل حد هني بحد سبب زمن اسمع نزتخ سببن بعد نيرو أبتبو بدا صحف بزعبو اتحس عن سمابونا ديون ما يكرم مفلاتو ورك دماسقون مركو سماريان قبليو هزز سعبون زبولس سلامنتاي سمابونا ديون مسماي أيفلتن أما حسن مستولده نعلوتو تزاريبون دزخونسي حدوكوا بسقا أنسان كمستولدن أي مأمنن متهات مقبرو ونيروم قناخه حقنت سرعات سقا ملباسو كيتفن سبات هابكون تحلينا خيوتكون ببن الشوعبه أسعبو دما نساتهم نتقال مستيرو كيفلتو يقامون ينقفون كما يلودا مزحف نتسب زغبرو ومن زخنا يسوع كريستوس حلقة خانات امنتنا تقبل يبل مليسو دما اتم حزب اسرائيل اتسقلكمو يسوع كريستوس مخانم انت قلصلكم نو እግዚአብሔር ጎይታን መሲሕን ገበሮ ይብል አነስ አዝየ በብዙሕ አደንቅ ነሳቶም ነታውሽጥ ዘሎ ምስጢር ኃይለ ቃል ከይፈለጡ ከመይሉ ነዝ ነገር ይባሃል بفلاي كعبة زخبرو أمون نزخنا حلقة خانات إن أمنو إيسوس كريستوس تقبلوا قبل كله نزيز بالزلو بملكوتو أيقونن كناخي إغزابير فتيو مسحفتو ببزوح حرستن ببناتو عنكسن هلوان غيرو جلسة أبوشتم حساتن طويتن يلبون كمي كلهم أبكرم مهرانن كلهم أتوم تمرتي زغبولن قناعات يومن سلمان كم زبالو برور زي كونس تمهرت تقبلو خاب أف إغزابير قنعت امنات زي قبل طوائي يزغون توم فلتات قسمو زفاتو قنا قنعات يوم زخونو حواريا دما ليك كهنات زبل خلو كابسب مسواتي قربان يقرب مبال نزياتهم يحفر من تزي من تانا نبو مسواتن قربانن غيرو جزاء رسو كعرق ولد واحد أب سبلك كهنات كم زخون مسه تابير قال
ندق مزامرتو أحواتي بمبال سميوم بات زشمو أمون لك كهنات انتزيكون تزغونا دا خمي متفزمه بزعبا زي مثالي زي أنا بزبالة زخزاربي حدا سب نقص بزعبا ودو زحاتو دوري إغالوها دفيرو زنتاي كايدو يبلو كبابو دا خمي ملاش دو يسمع إذناي بهري ودخا ديو انتبولو هو يبلو انتاي غير كايو اللخا انتبولو تنقص سمات انت رخبن انت زي رخبن نسبه الله يولده مخانو أي كحدن يلو يزبلو زعبا داقم لدت انت تزاربه نتقدماي لدت دو يخحديو باركة ولد تولد انت قنا يبلون فتيرو بس توحدو سقاخا تكبار لك كهانات فتصمه من انت زدما زابير كرم كله تكبارو فترن بله كم بحدش زناي كوبروس إبيسكوبوس إبيفانيوس أبتملق استبه لما صحافه خمس بله زابير نباسلي إلني إليابن طبب ملؤم داقم كاك زابير كاب كل زعب طبب نسلمون قلز ألو طبب سب كاك خاب حلينو يزركب زبالة سجنا نياب عبيت أبويو زنقر حدوكا عبيت وداسيو خزارة بايك إلني شحكا بنباب زودس انتخنا أنس عبيت خزارة بايك إلني وداسيو خفصمون أيك إلني كمي نزبوت هزين إجزابير طرح دقو حدقو اللهو اتخزارة بزحسب ودما بعلي فلطيب بقبري حد خلص نحد حدوث تفلالي يمثل زابير كرم خلو قبرو فترني كرم علمن كرم خلو خرباتات تولد قبله بعلو تولد نسو دا خميلو تفترة انت زي تفترة خمي اي متولدن نسو قدامو خنسخ خميلو يفتر نحناون كو نتن ولدو اي نفترونينا نتن فترو دما اي نولدونينا نحنا فطرانينا اتوم نولدوم كاداقم نساتومون فطرات يوم زابير قال جنا فطرة يكونن جدتون كفطر أبا يكونن نبعلون فطرة يكونن دحر مفتارو انت توليد خميلو قدم تفترة هل دحري تفترو خميلو تولدي اتبزعبا فطرة تزتبه لها بمستير سرعة سقاوي يفسم ما انت زي بزعبا تزغرب داقم لدوتو تزاربه بدحر زغاق قداما ولدوتو تذكره لبتهم قربا زخونو سباتون بحكبل توفى ما انت زخا بزعبا سبنتو تذكر جمرة برختن رديتن اي قدوس إبيفانيوسن كلهم قدسان أبوتاتنان كلنا يكون أمين هليو انتيا وانت كلهم كريستيان لا يبيلون بسلام وبفر يسوع كريستوس سبحو لطوايك ولا قدسك قدوس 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 سيدنا أغني كمسائل
ደም ጎይታና መድኃኒት አብይ ደም ጎይታና መድኃኒት ደም ጎይታና ደም ጎይታና መድኃኒት ደም ጎይታና መድኃኒት ኢየሱስ ክርስቶስ ተስከነ መንፈስን ሆንክ ደም ጎይታና መድኃኒት ኢየሱስ ደም ጎይታና ደም ጎይታና መድኃኒት ኢየሱስ ክርስቶስ ደም ጎይታና መድኃኒት ونفسي شر እግዚአብሔር አብ ወልድ ወመንፈስ ቅዱስ ይዘኑደ ይኩነነ ፈውሰ ዘተመጦ
እግዚአብሔር አምላክነ ንጉሰይን አምላኸይን ልዕለ በለካ ኣለኹ ንስምካ ድማ ባረኽ ኣለኹ ሎም ኩሉ ሳዕ ንዘለዓለም ዓለም ሰማያት ምስጋሆ ቅዱስ ወይም ደሙክ ለክርስቶስ ኩሉ መዓልቲ ባረኸካ ንስምካ ንምስጋና ቅርብ ንዘለዓለም ዓለም ይደልወነ ንሳደብ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ እዮም ያመስገንን ዘለዓለም ዓለም በሰማያት ከም በሓደሽ ኩሉ ንዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ንልመናና ልማናና ይንዓቐን ኣይተቆጣዕናን ምሕረቱን ካባና የርሓቐን እሞ እግዚአብሔር አምላኽና መሐሪ እዮስ መማሪ ውእቱ እግዚአብሔር አምላክነ ሰማያት ነብር አቡነ ስምካ ይቀደስ አቡነ ዘበሰማያት ይትባረክ እግዚኦ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ዝሓዝካ ኢኻ ወጎይታ ንኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ ንዓኻ መፍርሃ ብልብና ሰናይ ኣምልኾትካ ወና ብልብና ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ንዓና መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተዳምሒርካና ሽዑኻ መሓሪ ትበሃል ንጻድቃን ብምግባሮም ኢኻ ትምሕሮም ከም ጽድቆም ንትፈድዮም ዝቐደመ ኣበሳና ይትዘክር ወጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘለዓለመ ዓለም ሃቤከ ንጸርዕ ሃቤከ ናወዩ ሃቤከ
ለዓለመ ዓለም አሜን። በመለከት ሰማይ እግዚአብሔር አምላኽና ዝተቀበልናዮ ስጋኻን ሰተናዮ ደምካን ከም ቃልካ ምሳኻ ዘንብር ግበረልና ንሕድገት ሓጢኣት ይኹነልና እቶም ዘይቀረብና ኩልና ድማ እግዚአብሔር አምላኽና ብዘይኩ ህይወት ከም ዘየሎ ነጊርካልና ኢኻ እሞ ነዚ ዘስተውዕሎ እምሮ ዓድለና ናባኻ ክንቀርብ ናባኻ ናብ ህይወት ናብ ሰላም ናብ ፍቅሪ ናብ ስኒት መንፈሳዊ ትብዓት ዓድለና እምሮና ክፈተልና እግዚአብሔር አምላኽና ነቶም ኩሎም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዋ ክቦም ተጨኒቆም ዘለው ድማ ርወሎም ግናትን እውቀትን ከተህዳልና ድማ ንዓኻ ንልምነካ ኣለና ልቢ መራሕቲ ክትንክፍ እሞ ናብ ሰላምን ናብ ፍቅርን ናብ ሓድነትን ክመርሑና እግዚአብሔር አምላኽና ንዓኻ ይከኣለካ እዩ ኦ ጎይታ ንሃገርና ንህዝብና ምሕረትካ ውርድ ቀደም ኣኽለኩም ኢልካ እግዚአብሔር አምላኽና መከራና መወዳእታ ክትገብረሉ ንልምነካ ኣለና ንዓለም ብምልእታ ኢድካ ፈውሰ ምሕረትካ ክዓወልና ዝዓረፉ ባሮትካ ኣቦታትናን ኣዴታትናን ኣሕዋትናን ሓትናን አቡነ አርአያ ሥላሴ ገብረ ኢየሱስ ዮናስ ተወልደ ብርሃን ተመራብ ሀብተ ማርያም ተክለ ሃይማኖት ወለተ ህይወት አብርሃ ጽዮን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ዮሴፍ ነብዚ ኩሎም ሰማዕታት ገነት መንግስተ ሰማይ ዓርፈልና ተኣስሩ ፍትሓልና ፋሒሎም ዘለዋ ክበልና ጠምዮም ፀሚዮም ዘለው ኢልካ ኢድ በረኸት ዘርግሓሎም እንትን ሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ናብልና ጽዋዕካ ኣለና ስምካ ይቅደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ናህን ዝበደልና በደሎም ከም ዝሓደግናሎም በደልና በሳይ ሓደገልና ካብ እኳ ድሕንና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ብስጋሆን ድንግል ኢኻ ድ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸባነ ስብርኽቲ ኢኺ ብረማህፀንኩም ብርኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍትቲ ደስ ይበልኪ እቲያትና ንኽሓድገና ፍትወ ወልድኺ ኢየሱስ ክርስቶስ ምንታና ምሕረት ለመንልና ኣሜን። ይርኩም ሩሕ ፈጣሪና ኣብ ጸልማት ናይ ለይቲ ናብ ብርሃነ መዓልቲ ድሓነ ሰላም ኣሰጋጊሩ ኣብ ዙርያ መቕደሱ መጺና ቅዱስ ኣምልኾ ንውዳሴ ቅዳሴ ንንስሓ ንቅዱስ ቁርባን ንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። በዚ ሎማዓንቲ እዚ ኣብ ፀበባ ኣብ ሽግር ኣብ ፀገም ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ኩልኹም በዚ ዕለት እዚ ኣብ ዙርያ መቅደሱ መጺኹም ቅዱስ ኣምልኾ ክትፍጽሙና ደለኹም በቲ ዘሎ ፀገም ምክንያት ክትመፁ ዘይከኣልኩም ዘይከኣልክን ዝኾነ ኣብዚ ዘለኹም ኾንኩም ነቲ ቅድስት ቤተ ክርስቲያን ትህቦ ቅዱስ ኣምልኾ ብጥብዓት ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበትህታ ንኽፈልኩም ትብል ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር
ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ክንሰምዖ ከነጽንዖ ኣብ ልብና ክንዓቁሮ ዓቂርና ከዓ ብሂወት ክንነብረሉ ምእንቲ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 2 ካብ 40 ክሳብ ፍጻሜ ካብ 52 እቲ ሕፃን ዓበየ ብመንፈስ ድማ ደልደለ ጥበብ ከዓ መልኦ ጸጋ ኣምላኹን ኣብኡ ነበረ እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ እተን መዓልታት ኣኪሎም ክምለሱ ከለዉ ከዓ ኢየሱስ ተቆልዓ ኣብ ኢየሩሳሌም ተረፈ ዮሴፍን ኣዲኡን ግና እዚ ኣይፈለጡን ምስ ሰብ መገዲ ዘሎ መሲልዎም ድማ መገዲ ሓንቲ መዓልቲ ኸዱ ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ ኮነ ድማ ድሕሪ 3 መዓልቲ ኣብ ቤት መቕደስ ኣብ ማእከል መምህራን ተቐሚጡ እናሰምዖምን እናሓተቱን ረኸብዎም ሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ ምስ ረኣይዎ ድማ ሰንበዱ ኣዲኡ ከዓ በል ወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ ነርና በለቶ ንሱ ከዓ ንምንታይ ሞት ትደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባአኒ ዶ ኣይትፈልጡን ኢኹም በሎም ንሳቶም ግና ነቲ ዝበሎም ዘረባ ኣየስተውዓልዎን ንሳታቶም ወሪዱ ናብ ናዝሬት መጸ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ኢየሱስ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 2 ቁጽሪ 52 ናይ መወዳእታ ምዕራፍ ጎይታ ኢየሱስ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ለቃላቱ እግዚአብሔር ዝተመስገነ ይኹን ብባህርየ መለኮቱ ፍጹም ጥበብ ንባዕሉ ናይ ጥበበኛታት ጥበብ መጀመርታን መወዳእታን ዘይብሉ ፍጹም ኣምላኽ ክንሱ ብተሰጋውነቱ ብሰብኣውነቱ ግን ብጥበብ ብቁመት ብጸጋ ዓበየ ኣብ ቅድሚ ኣምላኽ ብጥበብን ብቁመትን ብጸጋን ዓበየ እዚኦም መንፈሳዊ ዕብየትን ስጋዊ ዕብየትን ኣብ ቅድሚ ኣምላኽን ሰብን ከመይ ክንከውን ከም ዝግባአና ጎይታ ኢየሱስ ክርስቶስ ብተግባር ምሂሩና ኣብ ኢየሩሳሌም ኣብ ቤተ መቕደስ ኣብ ማእከል ሊቃውንቲ ክሓትትን ንዝሓተትዎ ሕቶ ክምልስን ንመምሃራንን ንሊቃነ ካህናትን ዘገረመ እቲ ሕፃን ኢየሱስ ክርስቶስ ነዚ ኩሉ ዝመልሲ ምስ መለሰ ከዓ ንናዝሬት ምስኣቶም ወረደ እሞ ይእዘዞም ከዓ ነበረ ለቃላቱ እግዚአብሔር ዝተመስገነ ይኹን ስለዚ ብጥበብ ዓበየ ይብለና ንሕና ክንዓብየሉ ዘለና ጥበብን ከነልግሰሉ ዘለና ጥበብን ክልተ ዓይነት ጥበብ እዩ ዘሎ እዩ ያዕቆብ ኣብ መልእኽቱ ምዕራፍ 3 ቁጽሪ 13 ክሳብ 18 ከምዚ ይብል ኣብ ማእከልኩም ከለባምን ኣስተውዓልን መን እዩ ንሱ ብሰናይ ካይዱ ብለውሃት ጥበብ ገይሩ የርኢ መሪርን ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስውን ኣብቲ ቅንኣትን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርና ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ኣብ ላዕሊ ትወርድ
ኣይኮነትን እታ ናይ ላዕሊ ጥበብ ገና ቅድም ንጽህቲ እያ ድሓር ከዓ ሰላማዊት ልእምቲ ሰማዕ ምሕረትን ጽቡቕ ፍረን ዝመልአት እያ ብዘይ ዝርገትን ብዘይ ግብዝናን እያ ነቶም ሰላም ዝገብሩን እቲ ፍረ ጽድቂ ብሰላም ይዝርኦም ስለዚ እታ ናይ ላዕሊ ጥበብ እታ ሰማያዊት ጥበብ እታ ጐይታ ኢየሱስ ክርስቶስ ዝዓበየላ ጥበብ ንዓና ክንዓብየላ ዝመሃረና ጥበብ ኣብ ላዕሊ ቅድም ንጽህቲ እያ ድሓር እውን ሰላማዊት ልእምቲ ሰማዕ ምሕረትን ጽቡቕ ፍረን ዝመልአት እያ ብዘይ ዝርየትን ብዘይ ግብዝናን ነቶም ሰላም ዝገብሩ እውን ፍረ ጽድቂ ብሰላም ይዝርኦም ብሰላም ክንነብር ኣብ ሰላም ክንነብር ምእንቲ እዚ ጥበብ እዚ ጐይታ ኢየሱስ ክርስቶስ ዝዓበየሉ ጥበብ ንዓና ከዓ መርኣያ ዝኾነና ካብቲ ሰይጣናዊ ጥበብ ዳራን ክፍኣትን ተንኰልን ቂምን ሓሶትን ርኽሰትን ዘለዎ ምድራዊ ጉርሒ ሰይጣናዊ ጉርሒ ካብኡ ወፂና በዚ ናይ ላዕሊ ጥበብ በዚ መንፈሳዊ ጥበብ ክንዓቢ ጐይታናን መድሓኒትናን ኢየሱስ ክርስቶስ ኣብነት ኮይንና እዩ እቲ ካልኣይ ብቑመት ዓበየ ይብል ብቑመት ዓበየ ማለት እንታይ ማለት እዩ ናይ ቁመት እዩ ዝደለ ዘሎ ሐዋርያ ቅዱስ ጳውሎስ ናብ ኤፌሶን ኣብ ዝጸሓፎ መልእኽቱ ምዕራፍ 3 ቁጽሪ 14-15 ምእንቲ እውን ናብታ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስማዕ ኣቦ ብብርከይ እምብርከኽ ኣለኹ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ኽብሩ ክህበኩም እጽሊ ኣለኹ ኢሉ ክርስቶስ ኣብ ልብኹም ብእምነት ምእንቲ ኸሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምክፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓልፍ እትብላ ፍቕሪ ክርስቶስ ክትፈልጥዋ ሳዕ ኩሉ መልኣቲ ኣምላኽ ምእንቲ ክትመልኡ እጽሊ ኣለኹ ገና ከምቲ ኣባና ዝገብር ሓይሊ ኣብቲ ንሕና እንልምኖን ንሓስቦን ዘበለ እምብዛ ክገብር ዝከኣሎ ኣብ ዘለኣለም ንዘለኣለም ንኩሉ ወለዶታት ኣብታ ማሕበር ብኢየሱስ ክርስቶስ ንዕኡ ክብሪ ምስጋና ስብሓት ይኹኖ እዩ ለቓላቱ እግዚአብሔር ተመስገነ ይኹን ብመንፈሱ ኣብቲ ናይ ውሽጢ ሰብ ብሓይሊ ክትብርትዑ እዩ ግዳማዊ ነገር ንደገ እዩ ንሰብ እዩ ኣምላኽ ከዓ ከም ሰብ ዝርዮ ኣይኮነን ዝርኢ ውሽጢ እዩ ዝርኢ ስለዚ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ኽብሩ ክህበኩም እጽሊ ኣለኹ ኢሉ እዚ ከዓ ብእምነት ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምክፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ምእንቲ ኣብታ ኣምላኽ ጥበብ ኣምላኽ ምሕረት ኣምላኽ ኣበየናይ ጫፍ ቁመቱ ኣበየናይ ጫፍ ዕምቆቱ መርሚርኩም ምእንቲ ክትፈልጡ ኣብቲ ናይ ውሽጢ ሰብነት ምእንቲ ክትዓብዩ ኢሉ ሐዋርያ ቅዱስ ጳውሎስ ኣብቲ ናይ ውሽጢ ሰብነትኩም ምእንቲ ክትዓብዩ እዚ ምስትውዓል እዚ እዚ ዕብየት እዚ ክንበጽሖ እግዚአብሔር ቅዱስ ፍቓዱ ይኹነልና ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ኣብቲ ኽብሩ ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምክፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ምእንቲ ክትክእሉ እጽሊ ኣለኹ ስለዚ ብቁመት ዓበየ ክብል ከሎ እቲ ዝረኣየና ስጋዊ ቁመት ዘይኮነ ናይ ሕሊና ቁመት ናይ ምርዳእ ቁመት ናይ ምስትውዓል ቁመት ኣብቲ ውሽጢ ሰብ ብሓይሊ ምእንቲ ክትብርትዑ ምስቶም ኩሎም ቅዱሳን ምክፍሑን ምንውሑን ምዕማቑን ቁመቱን እንታይ ምዃኑ ከተስተውዕሉ እጽሊ ኣለኹ እቲ ሳልሳይ ጐይታ ኢየሱስ ክርስቶስ ዝዓበዩ ዕብየት ጸጋ እዩ
ሕጂ ድማ ንኣምላኽን ነቲ ካሃንፀኩምን ምስ ኩሎም ቅዱሳን ከረስትየኩም ዝኽእል ቃል ጸግኡ የማሕፅነኩም ኣለኹ። ኣብ ዘበን ጸጋ ኢና ዘለና ኩሉ ግዜ ዳስየና ክወዳእ ከሎ ጸጋ ነሳኢነ ወሂወት ተረከብነ ኢልና ኢና ብመዝሙር ንዓጽዎ። ጸጋ ረኺብና ሓይሊ እውን ተቐቢልና እዩ። ምክንያቱ ሕጊ ብሙሴ ኮነ ጸጋን ሓቅን ገና ብኢየሱስ ክርስቶስ ኮነ። ንሕና ከዓ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ስለዚ ሐዋርያ ቅዱስ ጳውሎስ ነቲ ጉባኤ 3 ዓመት ሙሉእ ለይትን መዓልትን ብዘይ ምቁራጽ ብንብዓት ምስ መሃረ ኣብቲ ዝሳናወተሉ ዝነበረ ግዜ ንመን ገዲፎም ኸይድ ከም ዝነበረ ክገልጸሎም ከሎ ኣብ ግብረ ሐዋርያት ምዕራፍ 10:32 ሕጂ ድማ ንኣምላኽን ነቲ ካሃንፀኩምን ምስ ኩሎም ቅዱሳን ከረስትየኩምን ዝኽእል ቃል ጸግኡ የማሕፅነኩም ኣለኹ። ስለዚ ነዚ ዕብየት እዚ ክንበጽሖ ይደሊ ኣብ ቅድሚ ኣምላኽን ሰብን ብጥበብን ብጸጋን ብቁመትን ዓብየ እዩ። እዚ ዕብየት እዚ ክንበጽሖ ሐዋርያ ቅዱስ ጴጥሮስ እንታይ ኢሉ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 2-3 እግዚኣብሔር ሕያዋይ ምዃኑ ጥዒምኩም ተኾንኩም ብእኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ እዩ። ብእኡ ንምድሓን ምእንቲ ክትዓብዩ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም። ምክንያቱ እግዚኣብሔር ሕያዋይ ምዃኑ ጣዕሙን ረአዩኒ ቅዱሳን ኣቦታትና ኣብ ኩሉ ህይወቶም ኣብ ክንዱ ናብርኦም እናጣዓምዎ መቐረቱ እናስተንተኑ ምስ ከዲኦመ እግዚኣብሔር ሕያዋይ እዩ እሞ ጣዓምዎ፣ እግዚኣብሔር ለዋሂ እሞ ጣዓምዎ እዩ። ስለዚ ነዚ ዕብየት እዚ ክንበጽሖ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም እግዚኣብሔር ሕያዋይ ምዃኑ ንእግዚኣብሔር ጥዒምኩሞ እንተደኣ ኾንኩም ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ። ስለዚ ልበ ኣምላኽ ዳዊት ኣብ ምዕራፍ 16 ቁጽሪ 8 እንታይ ይብል? ንእግዚኣብሔር ኩሉ ግዜ ኣብ ቅድመይ ገረዮ ኣብ የማነይ ስለ ዝኾነ ከዓ ኣይከንደልህፅን እየ። እግዚኣብሔር ኩሉ ግዜ ኣብ ቅድመይ ገረዮ ስለዚ ጣዓሞ ቀልጢፉ ክወድቕን ክንሳሕን ሓደ ነይሩ። ልበ ኣምላኽ ዳዊት ሰብኣይ ዝኸም ልበይ ዝበሎ ብዙሕ ጌጋታት ይፍጽም ነይሩ እዩ። ጌጋ ክፍጽምን ብንስሓን ኣብ ኣምላኽ ክምለስን ግን ሓደ ነይሩ። ምክንያቱ ምሕረት ኣምላኽ ስለ ዝጠዓሞ ኣምላኽ ብምዳቐይ ዝሕጎስ ኣምላኽ ኣይኮነን። በዲለይ ኢሉ ክኸዶ ከለኹ ክምሕረኒ እዩ ክሓድገለ ኢሉ ስለ ዝኣመነ ንእግዚኣብሔር ኣብ ቅድመይ ገረዮ ኣብ የማነይ ስለ ዝኾነ ከዓ ኣይከንደልህፅኒ። ስለዚ ነዚ ዕብየት እዚ ኣብዚ ናይ ሎም መዓልቲ መልእኽቱ ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 1:13-14 ብዘይ እትተንብብዎን ወይስ እተስተውዕልዎን ካልእ ኣይንጽሕፈልኩም ኢና እሞ ከምቲ ንሕና ትምክሕትኩም ምዃንና ብሓደ ወገኑ ኣስተውዒልኩምልና ዘለኹም ከምኡ እውን ንስኻትኩም ብመዓልቲ ጎይታ ትምክሕትና ኢኹም። ከመይ ኣብ መዓልቲ ፍርዲ ጎይታ ኢየሱስ ክርስቶስ ጠምየ ብለሚኤ ስቲኹምኒ ዓሪቐ ኸዲንኩምኒ ተኣሲረ በፂሕኩምኒ ብል ከሎ ነቶም ዝጠፍኡ ስለ ዝመለስኩሞም ጸጋ ኣለኩም ህዝበይ እናጠፍኡ ስቕ ስለ ዝረኣኹም ክትሕተቱ ኢኹም ኢሉ ንስኻትኩም ኣብ መዓልቲ ፍርዲ ትምክሕትና ኢኹም ንሕና ከዓ ኣብ መዓልቲ ፍርዲ ትምክሕትኹም ኢና ኢሉ ነቲ ዕብየት ከመይ ኢሉ ከም ዝተኣሳሰር ይገልጽ። ኣብዚ ናይ ሎሚ መልእኽቱ ሐዋርያ ቅዱስ ዮሃንስ ኣብ ምዕራፍ 2:28 ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይነሓፍርሲ ብእኡ ንበሩ ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብ ኣምላኽ ተወልደ እዩ። ስለዚ እቲ ዕብየት ጎይታ ኢየሱስ ክርስቶስ ኣብ ቅድሚ ኣምላኽን ሰብን
بጸጋን بጥበብን بقومትን بጸጋን عبي مس بله نحنا نزي عبيت زي كمي قرنا نكافلو نحنا خمي قرنا نزي عبيت زي نورسو نحنا خمي قرنا نزي عبيت زي نبصحو قبل كله نسخ قلص كله تبعات من انت ترهبي اب قدميو عراقنا تطو نبللو معلتي ابي نيركم انتاي سريحكم ايتي نبركم من تجبركم زبل لنفس وكفنا حتو قالو نزا معلت زي الناس تبهلنا كنبر منتي نسخ قلص كله تبعات من انت ترهبو بمصاتو ناب قدميو كيتحفرس بؤو نبرو ابو نبرو مسو صادق مخانو تفلط انتخونكم صدقي زغبر زبله كله اب املاح زتولدي ስለዚህ ውሉድ አምላኽ ክንከውን ናይ አምላኽ በረኸት ወረስቲ ክንከውን ኣብ መዓልትን ኣብ መዓልቲ ብጸጋ ብጥበብ ብቁመት እናዓበና ምእንቲ ክንከይድ ኣብኡ ክንነብር ኣብኡ መንባር ማለት ከዓ በቲ ንሱ ዝሃበና ትእዛዛትን ሕግታትን ብትሕትና ምምልላስ እሞ እዚ ክንገብር ምሕረት እግዚአብሔር አምላኽናን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅሪ አምላኽን እስኩላህና ይኹን سمعنا هنجبر غيرنا هنصدق بصقا ايفلينا تنيلكم سلسمعكم نبتقبروا صلوات كل እግዚአብሔር يسمعكم ለቃላቱ እግዚአብሔር ይመስገን ይሁን ومنفس قدوس ومنفس قدوس ምስጋና ይሁን مدحاني كريستوس مدحاني كريستوس باسم قدوسك بنصح لنا بنصح لنا عبر مقدسك نركبالونا نركبالونا تمكد يردانوس تمكد يردانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጀ ኩሉ ዓለም መስዋዕተ ድሕነትና መስዋዕተ ድሕነት ክርስቶስ ቃል አምላኽ በጊዕ ባሴካና በጊዕ ባሴካና ጎይታ ጎይቶን ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይሁን በሰማይ ወምድር በሰማይ እምነትና እምነትና ባለኻሬራና ባለኻሬራና መንፈስ ካብላ ከበረ ጉባኤ ጉባኤና ዋሬ ሕይወት ጸጋዘን ጸጋዘን አሜን ሃሌሉያ አልፋ ኦሜጋ ከርዓቢ ግብሪ ገበረና ገበረና እግዚአብሔር ዓቢ ግብሪ ገበረና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና
تحاقسنا نحنا وانت حاقسنا تحاقسنا نحنا وانت حاقسنا نحنا وانت حاقسنا تحاقسنا እግዚአብሔር ዓብይ ግብር ግብርልና ግብርልና እግዚአብሔር ዓብይ ግብር ግብርልና ግብርልና ንሕና ውንተ ሓቂስና ንሕና ውንተ ሓቂስና ተሓቂስና ንሕና ውንተ ሓቂስና ንሕና ውንተ ሓቂስና ተሓቂስና ስምዓኒ ናብ ጸሎተይ ስቓይቲ በንንርዓተይ እግዚኦ ስምዓኒ ናብ ጸሎተይ ስቓይቲ በንንርዓተይ ስደተኛየ ተጽላልካ ጋሻ ከምቶም አቦታተይ ቈሎ ስደተኛየ ተጽላልካ ጋሻ ከምቶም አቦታተይ ቈሎ እምተይነ ዘኬዎስ ኣብ ቤተይ ምጻኒ بعيني محرة متنيف أمتني زكيوس عبيتي مصني بعيني محرة بنت تمت كايو يسوس مسكلو فدهني خابت قسلو تتمت كايو يسوس مسكلو فدهني خابت قسلو
በገልግሎት ሓቢርኩምና ዘርፈድኩም ቦታትን ኣዴታትን ኣሕዋትን ኣሓትን ከመይ ሓዲርኩም ከመይ ያርፊድኩም ከመይ ቀኒኹም ሰላም እግዚአብሔር ኣምላኽና ንዓኻትኩም ኣብ ዘለኹሞ ይኹን እግዚአብሔር ኣምላኽና ዝማሬና ዝማሬ መላእክት ተቀበለ ይቀበለልና ነቦና ኣቦይ መርጌታ ድማ ቃለ ህይወት የስማዓልና ተማሃርናዮ ትምህርቲ ድማ ሰሚዕና ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ድማ እግዚአብሔር ይሐግዘና ኣቦና ኣብ ወንጌል ሉቃስ ምዕራፍ 2 ወደ 52 ኢየሱስ ድማ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ኢሎም ነታ ጥበብ ምስ ጥቕስታት ነቲ ቁመት ነቲ ጸጋ ኩሉ ብጥቕስታት ኣስፊሖም ኣቦና ክምህሩና ኣርፊዶም እሞ ንሕና ድማ ዝያዳ ብሕልፊ ብጥበብ ክንዓቢ ድማ እግዚአብሔር ይርዳእና ምኽንያቱ ጥበብ ተልዩ ኣብ ሓጢአት ምውዳቕ የለን ጥበብ ተልዩ ብዓለም ምድንጋር የለን ጥበብ ተልዩ ድማ ብማሕለኻ ዲያብሎስ ድማ ምውዳቕ የለን ጥበብ ክብል ከለኹ መንፈሳዊ ጥበብ እዩ እሞ ኩልና ከምቲ ጎይታ ብጥበብ ብቁመት ብጸጋ ኣብ ቅድሚ ኣምላኽን ሰብን ዓበየን ዝብለና ንሕና ድማ ብጥበብ ብጸጋ ብመንፈስ ክንዓቢ ድማ እግዚአብሔር ንኹልና ይርዳእና ነቦና ድማ ዕድመን ጥዕናን ይሃበልና እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢልና ክንዝምር ጸኒሕና ምኽንያቱ ሓጐስ እግዚአብሔር ኣምላኽና ፍሉይ እዩ ኣብ መዝሙር ዳዊት መዝሙር 4 ቅዲ 7 እንታይ እዩ ዝብለና ካብቲ እኽሎምን ወይኖምን ምስ በዝሐ ትሕጐስዎሲ ንስኻ ኣብ ሊጽካ ኣብ ልበይ ሓጐስ ኣንበርካ ኢሉ ብወይኒ ብእኽሊ ብሩር ዝኾነ ነገር ዝመጽእ ሓጐስ እቲ እኽሊ እቲ ብሩር እቲ ወይኒ ክውዳእ ከሎ እቲ ሓጐስ ድማ እንታይ ክኸውን ምስኡ ክውዳእ እዩ ምኽንያቱ ብንብረት እዩ ተገዚኡ መጺኡ እግዚአብሔር ዝህበና ሓጐስ ግና ነባሪ እሞ እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና እዚ ዕለት እዚ እተ ኣሕዋትና ሰብ ቃል ኪዳን ንስሓ ገይሮም ናብ ቅዱስ ስግኡን ናብ ክቡር ደሙን ስለ ዝቐረቡ እግዚአብሔር ድማ ዓብ ነገር ገይሩ ስለ ዝሐጐሰና ኢና ነዚ መዝሙር ክንዝምር ጸኒሕና እሞ ስግኡን ደሙን ዝበላዕኹም ኣሕዋትና ጸጋ ንበረኸት ከም ቃሉ ድማ ንስረት ሓጢአት ተኻትኩም ምስኡ ጎይታ ድማ ምሳኹም ዘንብር ይግበረልኩም ብሓደ ዝንስሓ ጥእሲ ኣብ ሰማይ እግዚአብሔር ኣምላኽ ምስ መላእኽቱ ይሕጐስ እዩ ዝብለና ኣብ ወንጌል ሉቃስ ምዕራፍ 15 እሞ ኩልና ድማ ኣብ ዘለናዮ ኮይንና ድማ ነብሳት ናብ ንስሓ ነብሳት ናብ ቁርባን ክመጻ ከለዋ ድማ ንእግዚአብሔር እናኣመስገና ንእግዚአብሔር ድማ ብመዝሙር ከነመስግኖ ይግባአና እሞ ንዕድመ ንጥዕና ይግበረልኩም ከምቲ ኩሉ ግዜ ንብሎ ድማ እቶም ኣብ ተፈላለየ ቦታ ኮንኩም ሰምዑና ዘለኹም ኣቦታትን ኣዴታትን ኣሕዋትን ኣሓትን ድማ ንሕና ናይ ሕጂ እምበር ናይ ዳሕራይ ኣይኮናን ናይ ሎም እምበር ናይ ጽባሕ ኣይኮናን እሞ እዚ ተዋሂብና ዘሎ ዕድመ ተነሲሕና ናብ ቅዱስ ስግኡን ናብ ክቡር ደሙን ክንቀርበሉ እግዚአብሔር ዕለት ናብ ዕለት ሰሙን ናብ ሰሙን ወርሒ ናብ ወርሒ እናዓሰጋገረ
ዝህበና ዘሎሞ እቲ ግዜ ዘይኮነ ክትጥቀመልናስ ነቲ ግዜ ንሕና ንጠቐመሉ ቤተክርስትያን ስራሓት ትሰርሓላ ደውሉልና ኢኹም ተዘራሪብና ጸሎት ጌርና ድማ ክትቀርቡ ቤተክርስትያን ትዋዓላ ወይታ ድማ መኣዱ ኩሉ ግዜ ኣዳልዩ ንዑ ናብ መኣደይ ንዑ ናብ ቅዱስ ስጋይ ንዑ ናብ ክቡር ደመይ እናበለ ጽዋዓና ኣሎሞ መጸዋዕታ ኣምላኽ ነኽብር መጸዋዕታ ኣምላኽ ድማኒ ኣኽቢርና ንሕና ወደቂ ኣምላኽ ክንከውን እግዚኣብሔር ጽዋዓና ኣሎሞ ጸዋዒት ኣምላኽና ነኽብር ስለኹሉ እግዚኣብሔር ኣምላኽና ምስጋና ይብጽሓዮ ሓደ ሓውና ኣብ ብርሃነ መስቀል ሽሙ ዝሓመመሎ ብጸሎት ዘክርዎ ኢሎምና ኣለዉ እሞ ስለኹሎም ሕሙማት ድማ ኣብ መወዳእታ ኣቦና ኣበይ ቀሺ ተስፎም ብጸሎት ክዝክሮም እዩ ሕጂ ግና ሓውና ዶክተር ጽጋቡ ሓበሬታ ኣለዎ እሞ ብድሕሪኡ ጸሎት ክንዓጺና ሰላማዊት መዓልቲ ድማ የውዕለና ስለኹሉ እግዚኣብሔር ምስጋና ይብጽሓዮ ኩሉ ዘብጽሕናዮ ድማ እግዚኣብሔር ዝኸብረሉ ንሕና ድማ ገጹ ንሪኦሉ ይግበረልና ገነይኩን ኦንላይን ዝመጸና ኣነብብ ድሕሩኻ ብኣካልን ብፖስታን ዝመጸና ከንብቤ ሓንቲ ጓል መድሃኒ ዓለም ናይ ዓመታዊ ክፍሊትላ 600 ቅርሺ ሓደ ሓውና ናይ 10 ኢሉ 140 ሓንቲ ሓፍትና ሓደ ሓውና ናይ ኣባልነት ኢሉ 50 ቅርሺ ሓደ ሓውና ናይ ኣባልነት ኢሉ 50 ቅርሺ ሓንቲ ሓፍትና ናይ 10 ኢላ 140 ሓደ ሓውና ናይ 12 መንዝ ሞርጌጅ ወይ ከዓ እዚ ሓገዝ ንቤተክርስትያን ሞርጌጅ ኢሉ 125 ቅርሺ ሓንቲ ኣደና ናይ 600 ቅርሺ ናይ 10 600 ቅርሺ ናይ 21 ሞርጌጅ 300 ቅርሺ ሞባእ ጠቕላላ 1500 ቅርሺ ሓደ ስድራ ኣብዚ ምሰቦ ቅርሺ ለንቀነ ዝተረኸቡ ኩሉ ግዜ ኣምላኽ ምሳኹም ኩሉ ግዜ ይኹን ጸሎትኩም ይስማዕ ዕድመን ጥዕናን ይሃብኩም ታላ መዓልታዊ ጸሎትኩም ሰምኣየይ ሓዊዩስ ኣብ ሙሉእ ጥዕንኡ ተመሊሱ ጸሎትኩም ኣይጋደፍ ብምባል ሞባእ 520 ቅርሺ ንኣሽቱ ኣሕዋትና ደቂ ብርሃነን ሳባን ተኽለ ሳባን ብርሃነ ሶሪ ዳንኤል ብርሃነ ኢዛና ብርሃነ ናኦሚ ብርሃነ እንታይ ኢሎም ጽሒፎም instead of buying ዛና Christmas gift ንባዕልና Christmas gift ካብ ንገዝእ ሲ ንቤተክርስትያን ዶኔት ምግባር ይሸና ብምባል 100 ቅርሺ 300 ቅርሺ ቶታል ብኦም ኣቢሉ መጺና ኣሎ የቀኔልና ኢዛና ዳንኤልን ናኦሚን ሓንቲ ስድራ ቤት ናይ ኣባልነት ፍሊት ኢሎም 600 ቅርሺ ስድራ ቤት ናይ ዮናስ ኢሎም ተፍትሑ ሞባእ ንመድሃኒ ዓለም ኢሎም ቅርሺ ሓንቲ ሓፍትናን ሓደ ሓውናን ክልተ ኣሕዋት ናይ ኣባልነት ኢሎም ናይ ክልቲኦም 1200 ሓደ ስድራ ቤት ሞባእ ንመድሃኒ ዓለም ኢሎም 300 ቅርሺ ካብዞም ሎሚ ዘፍትሑ ሓደ ስድራ ቤት ቅርሺ ናይ ፍትሓት ቅርሺ ናይ ሞባእ ብጠቕላላ 200 ቅርሺ ሓደ ሓውናን ሓንቲ
ሓፍትናን ሞባይሎም 200 ቅርሺ ሓንቲ ሓፍትና ናይ 200 ቅርሺ ናይ መብፅዓ 50 ቅርሺ ሞባእ ጠቕላላ 250 ቅርሺ ካብዞም ሎሚ ንመጀመርታ ግዜ ዝተቐበሉ ስድራ ቤት ሞባይሎም 300 ቅርሺ ይቐኒርና ናይ ሰንበት ይግበረልና ካልእ ሓደ ታሽሙ ከብሎ ዝደሊ ንግሆ ሎማዓንቲ ከፅርልኹም ትኾኖም ሓደ ሓውና ኣብ ቨርጂንያ ስኖ መሊእ ኢሉሲ ብንግሆ ሰብ ክኣቱ ከሎ ኸይ ታሽሙ ከይብል ኢሉ ብንግሆ መፅኡ ግን ኣብዚ ብዙሕ ስኖ ኣይፀንሖን ግን ተመሊሱ ክመፅእ እዩ ነዚ ቤተክርስትያን ዝሓልዩ ካብ ገዝኦም ደቂሶም ኣብ ገዝኦም ኮይኖም ብዙሓት ዝሓልዩሉ ቤተክርስትያን እሞ ኣምላኽ ዝተመስገነ ይኹን ናይ ብሓቂ أدننو أرستيكي أمو قدم እግዚአብሔር አምላክነ ተደገብሩከ ከመ ይባርከነ አሜን ወይስሃለን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕል ኣብሎምን ብኽቡር ደም ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ተኻያን በጃ ዝኾንካያን ቤተክርስትያን ክሓልዋ ነገሳትን መኳንንትን ካህናትን ምእመናንን ንቅዱስ ዘበንን ንፁህ ህዝብን ማዕቀቦት ኮን ጥቕዓኸያ ቤተክርስትያን كلهم قدوس جوز بالعقم كبر دم خاصتهم بفتن زي يذكر جابر مريم دنقل النحلنا تدبل الناس قاعدة متبل عسر حتى تفتحكم يوم حرنا كل بال عسر تقول يوم حرنا يوم حرنا يوم حرنا يوم حرن تعال في محل أسر عادات تاهم من كم حرن كم حرن أنت تدري ما رأي محرن حرن يا هالو مثل كلكم آمين እግዚአብሔር ንባሮቱ ይባረከና ተቀበልና ይወስጉን ደሞን ሕድገት ሓጢያት ይኹነና ኩሉ ሓይሊ ዘላእ መንፈስ ንረቅ ስልጣን ሃበና ምዕረት ዝመልአት በረኸት ቅድስ ኢድካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀምረልና ዝወስጉን ክብር ደመን ዝሃበና ብረኽዩ ፀጋ ነሳይነ ወይወት ረከብነ ባይለ መስቀሎ ለኢየሱስ ክርስቶስ ያከ እግዚኦ ነስያነ ጸጋ ዘመንፈስ ቅዱስ ታውና ናብ ቅዱስ ቦታ ካብ ሰላም ዝገበርካ ጎይታ ሕጂ እውን ናብ ቤትና ምእታውና ብሰላም ግበረልና ኩሉ ሰላም ካብ ዝሓልና ጎይታ
تقبلنا يوسق هندم كان نحرقت حتى تقبل لنا خم قال كام سخز نبر يخون لنا إذن كل سبع جانا خون እግዚአብሔር አምላክና ከሳም መወዳታ ፈጸምትን በር ጀመር ተራከኝ ነው ወንድማ ይተደገና እግዚአብሔር አምላክና ጉያና ክንውድ መሳኻ ክንነብር ተዋልካ ዓድለና ኃይልካ ሃበና ጸጋኻ ብዝሓልና ነቶም ኩሎም ዘይበቀረቡ ደለው ድማ ሰናይ እግዚአብሔር አምላክና ተርብ ተዋልካን ጥበብካን ዓድለና እግዚአብሔር አምላክና ፍቃድካ ወፂና ፍቃድና ዝኸድና ይኹሉ ይቕረታኻ ሃበና بزيك قال إن فلتبلنا نموت طريقك جبرنا وقويتا كلهم باروتك قلقلتك نعيخا بكل أنتن بجزيهم بجنزبهم بكل باتهم بفلتتهم زيابير أملاخنا تتوجز اللو بركتك خطف سلم أفتي حل مزقبك تحفل من مان لمن كلنا وقويتا كلهم زحمهم وسمرتك خطف سلم كايد محرز ترجح وقويتا باروتك أبا نزن كعرور ريت كافسس نتم زتمايو أكبهم نتم حيلهم زلوا أكبهم تأثيرهم زلوا فتحيهم بس እግዚአብሔር አምላክና ባሮት ከሁሉም ብዙሕን ውሕድን ሕቡእን ግህድን أبوهم نبيت كان سددن زمطن دما በረከትካ አፍስሰሎም ካብቲ ዝሃብካና ኢና ንህብ ካብቲ ዝገበርካልና ኢና ንገብር ሞ እግዚአብሔር አምላክና كم قال كا بزح وحد ممكن كا خمو بلعل بزح شمكم الله زبل بسرات دم تسمع دمان لمنا كلنا انا بها انا معقبه مالنا اذا طبب زخت قلطلنا لمنا كلنا እግዚአብሔር አምላክና نزحممو باريخا برهان مسكل كان እግዚአብሔር አምላክና نعها كل كالك يمو اجون هياويخا فكا تفسسنا منك اسماء تمصوعنا يمن زي صوعنا يمن تسخاب زلون صقمم من نابرو من مرميركا تفلط املاخيخا محجون محار نبلك كلنا نفس زعرفوا بارتك ابوتاتنا ناديراتنا نحواتنا نحاتنا ابونا اريا سلاسي قبر يسوس يوناس ولد برهان سمرا ابت مريم تكل هيمانوت ولت هيوت ابراهاتين ولت يسوس ولت تنسعي ولت مهرت مزقب هيمانوت يوسف نفس كلهم تمام جنة مكسسة معرفنا أنا علم بتاعي كان محرز درك حلا بركتنا ربنا قدوس جورج فلنا كم تنهار يا زمار كم طلعت على سمايات نبر ربنا نولنا توعك لنا سمايات نبر ربنا هاي قدوس مكسسة بعد كم ذاب سماي كم بدم مدري خن على تنكرنا لهم هابنا نحن بدلنا بدلهم كم زحرقنا لهم بدلنا بسنا إحدى قلنا وفواد إحنا نبر فتنا يتونا من قصين حيل كبر نزل عالمنا تكايم مامين وادينا سنكر مريم نا قدس جبريل ملا سلام لك الله بحلنا خدنقلي خير سكاهون دنقلي خير أدق زيابير بيدا سراوي سلام لك الله نستوي خبنا نستبرختي خير فرخر سخن برخي وهم لتتقى زيابير مساخي وبس تدسي برسي أتيادنا نحار قرنا فتوى دغيس كرسوس من تانا محد لمن لنا آمين